وراب قالوا مرسي أب قالوا كله أب قال يدلو هاللويا سأم فلتت هزبيت أفقد بلسو حواتي هاللويا كنصوم كنصلي كنا نبب كله عنا خلنا but have intention نزق على أملاخ زي تعزيز خامس كان قاطر أملاخ بسمعك change your intention حواتي بقى تهاقنا أنا لومي نعم أملاخ قال مئزاز تفاينو أملاخ قال بمنفسه يرلكس بمنفسه يدقل لومي بلوا بقى دايما دايلة نأملاخ بقى كخبر دايما دايلة نتقالوا كخبر حق زني بقى نتقال كحق كملخ نتقالت كجزءاني بقى هي بقى الله سلطان بلوا قال أملاخ كريستوس ودي أملاخ بعلو حواتي لومي بقى دايما دايلة نقال أملاخ نجزألو مولو بمولو فرقي 1% 75% يكونس مولو بمولو قال كجزءاني بمنفسه غيره حق تكفنا حواتي ويتا بمنفس يدقف نحنا intention كن يدليو نحنا حقنا أملاك برهان يهون بلا برهان دماغ هنا أيقرمن برهان هنا أيكون أنت عيدنا مرت يقرم كوي مرد ما برهان ترى نبرت سلمات كابل علي مع مو نبره لومي أبي هوت كات سلمات دلو دنقرقر دلو confusion دلو بس برهان زي لومي كنزيو بس برهان زي كعلي بقى برهان يخون كون بلا برهان كهونه برهان هنا قال أملاخ ترى يكعريك هذا الحوادث كاب دنقرقر دوزا قال أملاخ فوسو دبك قال أملاخ هاللويا أب كانوا كلا لا ينبل كلا لا كام نبل نتقال أملاخ أنا وصايا أنا طايا بقى قال أملاخ يجزأك له ويتا جزأك له قال أيجزأني ويتا هاب منفسه دقف حوادث كم يدبلن دلو كابز كونفرنس زي تماهرنا نخير سيو كم زي عينت برخت تدالي الله مو إلنا كن كي ديكونس حساب نحاورن مس كريستوس نتطابقنا كونفرنس يكون امين دو حواتي زي برهان زي اوستنا مسات وبك مس قال املاح تتطابيك قالو تخبير كايو تحس you are a friend of God هاللويا كموسي هاتون بك ارك املاح تبال كبروفيت كاولو لعلزي ارك املاح ود املاح تراي ديكونس ارك املاح 1 minute امسكنو وسكا قلتها خبت حجي قالكا سدغز انا نمسكنكنا قالكا سدغز انا نقالكا سننملخ أوز أنا أتاتوانا أزراربانا أم حدار أبيوتنا فول تايم كريستيان كوينا قال كاسر المرحلة تمسكن أبزنا أفتنا بنا عدمين عينو دونا لومي كابز كونفرنس زي ويتا دبلنا هذا لوسي بقى قال كا كملكني دليا الله بلو قال كا سرد ملكني بمنفس كغير كخاسله تدقفني حواتي سغا دهمي منفس كدلوي أيكون عندي بمنفس غيرو غن نتقال كم تتكبرو نتقال كم تعلو كم تمرحون قبرك حواتي لو مسيد لنا دلو لو مسك امسكنو بقالكا سدد مرح بقالكا كمرح intention سددلني بقالكا كمرح هاللويا حقنا سددلني مسكنا كانوا هابو لو ميفليتي معاتي اخ بك كان حجي جميره بسمعيتي دخدلو غزي بحواتي بود حابو يدخدلو غزي كله توديو بقالكا دخدلو غزي تجميل حواتي بقال املاح مسكركم اورحي نفسه حتتوا لو تخدريو قال املاح مرحكا قال املاح ريسبكت تقبل كسجدلو مسجمر كان قال املاح واو لك أملاخي كم زغت بلها قويتا تبارك قويتا بروح تبارك هللويا قال كالومي كمل كان ناس الجمر تمسكن مولو بمولو 75% 95% 10% ديكونس مولو بمولو قال كاتجزي ناس لنخي تمسكن قال كاسر الملك ناس تمسكن قال أملاخ يسوع كريستوس ودع أملاخ حواتي نزق على زين دخبرنا سدنا وسنا نعتو قويتا نمسكنا كلنا قويتا بروح نمسكنا كلنا بحاولنا قويتا أميركا بحاولنا باستر قويت أميرك إذا أكل بركة هاللويا تريد مسخة مسكن هاللويا باستر قويت أم بارك ولنا هاللويا نا إرتراوي بركة هيكون أنت نا كندي سبركة هاللويا كندي زمن هاللويا نا أخا أخبره نقالك أخبره أبصر ده بس إحنا أخا بركة كوينه نا أنا بركة كوينه قويت أبو غير كاتمهر هاللويا لينا يدين فلتك بركة أبز فساله هيوتك أبز فساله نزيه هيوتك زي أبير تماقات هكون سدد فقرك تمسكن قويتا حجون على لك آمين دو هللويا قويتا حجون على لك قويتا وحاولنا باستر قويتا مسلة مرنا تمسكن قويتا نزي بوتا سلة تركب كاية تمسكن already نزي بوتا سلة تقوض عزر كاية تمسكن جخاب بأعمل هوخنا من الخكاينا زمعوز جانا تقبل قويتا نخبرك كاينا قويتا نفتوه كاينا لعلعنا بلا كاينا I love you Jesus more than I can say I love you سكبلوا هاللويا يفكرك هاي بلوا هاللويا كنا فكرنا توريدنا أيكون نديو
نفقرك هاينا قويتا ساكبر أملاخها هاللويا قويتا تبارك اسكي اللي تادلو Thank you, Jesus. يسوع هاليلويا እግዚአብሔር ጓሳና አሜን እግዚአብሔር መንበሪና እዩ እግዚአብሔር መህዲኢና ላኹም መስያ ሃሌሉያ እግዚአብሔር ይባረክ ነቲ ክሳብ ሎሚ ዝጓስየን አምላኽ ነቲ ዝረደአን አምላኽ በሪና ዝኾነ አምላኽ ሃሌሉያ ሁላትናቶም ንኽእል እግዚአብሔር ይመስገን በእግርና ደዊልና አምላኽ መስገን ትሒዝናዮ ዝመጻና መስዋዕቲ ምስጋና እትምላሽ ፍቅርና ሃሌሉያ ሃሌሉያ ኢየሱስ አይጸግበካኒ ተዘመርኩልካ አይጸግበካኒ ተዘመርኩልካ አይጸግበካኒ መስጊነካ አይጸግበካኒ ተመስገንኩልካ ዘይት ምዝገብ ዘይት ምኖ ዓብይ አምላኺኻ ዘይት ጽገብ ዘይት ምኖ ፍቅር አምላኺኻ ዘይት ጽገብ ዘይት ምኖ ሓያል አምላኺኻ ዘይት ጽገብ ዘይት ምኖ ምሕረተኛ ኢኻ አይጸግበካኒ ተዘመርኩልካ አይጸግበካኒ አመስጊነካ አይጸግበካኒ ተዓለልኩልካ አይጸግበካኒ ተዘመርኩልካ ዘይት ጽገብ ዘይት ምኖ ዓብይ አምላኺኻ ዘይት ጽገብ ዘይት ምኖ ምሕረተኛ ኢኻ ዘይት ጽገብ ዘይት ምኖ ዓብይ አምላኺኻ ዘይት ጽገብ ዘይት ምኖ ምሕረተኛ ኢኻ አሜን አሜን ሃሌሉያ አሜን ሃሌሉያ አይንጸግብን አምልኽናካ አይንጸግብን ሃሌሉያ ጓሳና ህይወትና ዝኾንካ መንበርና ህይወትና ዝኾንካ ሃሌሉያ ተበጃዊና ሃሌሉያ አፍቂርካ ፍቅሪ ዝመሃርካና ሃሌሉያ ካብ ርሑቕ ፀዊዕካ ዘቕረብካና ሃሌሉያ እግዚአብሔር ሃሌሉያ ክብሪ ንህበካለና ክብሪ ንህበካለና አይትጽገብኒኻ ንስኻ ኣብ ጸጽባ ሓድሽ ዝኾነ ምሕረትካ ኣብ ጸጽባ ሓድሽ ዝኾነ ጸጋኻ ሃሌሉያ ተመስገን ተመስገን ሃሌሉያ ኢየሱስ ዓይነቱ ብዙሕ እዩ ሪአዮ ኣብ ልዕለይ ቅድመይ ክወፅእ كحلف من قدي أنا سرخيبي زعرفان نفسي تتنكي غلايو عب زمن هيوتي عب زمن هيوتي عيفرهني فتسو ما يسقل من بريايو بهدأت نبر عفت دنبناتو مقواس رخيبن بحقوس وطي بسلام سنة
አይፈርህንዬ ፍጹም አይሰግን መንበርየ እዩ ብህድአት ነብር አፍቲ ደንበናቱ መጓዝ ረኺበ በሓጎስ ወፅእ ብሰላም ስነ አይፈርህንዬ ፍጹም አይሰግን መንበርየ እዩ ብህድአት ነብር ዘተአማምን ጓሳ ሃሌሉያ ደንበናቱ ሃሌሉያ መጓዝ ረኺበ አሜን ሓጎስ ውሑስ እምባ ውሑስ መጸግዒ ሃሌሉያ ኣብ ትሕቲ ግልግልኡ ሃሌሉያ መጸግዒ ክትረክብ ኢኻ ሃሌሉያ ስለ ዝሓበኣና ሃሌሉያ ካብቲ ብዙሕ ጭራሕ ምራሕ ብህድአት ስለ ዘንበራን ህይወትና ሃሌሉያ ኣብቲ ምስጋና ዝጠፍአሉ ምስጋና ስለ ዘዕጠቐና ጓሳና እሙን ስለ ዝኾነ ሃሌሉያ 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 እግዚአብሔር ጓሳዬ እዩ ዝጎድለኒ የለን ዝጎድለኒ የለን ዝጎድለና የለን ኩሉ እዩ ዝጎድል ዘየለ ሃሌሉያ ኩሉ ኢሉ ሃሌሉያ ዝጎድለኒ የለን ናብ ልሙዕ ሸኻ ይመርሓ ዘድልየካ ዝፈልጥ ኣምላኽ ዘድልየና ዝፈልጥ ኣምላኽ ሃሌሉያ ኣብ ሊዑ ስቕ ዘይብል ዘስቲ ምሰጽገበ ሃሌሉያ ዘህድእ ኣብ ጽላል ወሲዱ ዘዕርፍ ኣምላኽ ሃሌሉያ ሽዑ ድማ ከምዚ ኢሉ ጎይታ ኣብቲ ኣነ ዘለኽዎ ስኻትኩም ድማ ምሳይ መታን ክትህልው ሃሌሉያ ተመሊሰ ክመጽእ ክወስደኩም እየ ሃሌሉያ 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 ጉስነቱ ሞርኣይዎ ክሳዕ ላዕሊ ጉስነቱ ተመሊሰ ክወስደኩም እየ ሃሌሉያ ጓሳናተይ እግዚአብሔር እዩ ጓሳናተይ እግዚአብሔር እዩ ጓሳናተይ እግዚአብሔር እዩ ጓሳናተይ እግዚአብሔር እዩ ጓሳናተይ መንበርየይ እግዚአብሔር እዩ መንበርየይ መዕረፍየይ እግዚአብሔር እዩ መዕረፍየይ ሃዲምና ንዕቆበሉ እምባ ሃዲምና ንዕቆበሉ ጽኑዕ ገዳም ሃሌሉያ ስም ኢየሱስ ክርስቶስ ሃሌሉያ ኣብኡ ዝምዕቆቡ ሃሌሉያ አይናወጹን እዮም እሱ ጽኑዕ እምባ እዩ ሃሌሉያ እግዚአብሔር ከውሐዩ እግዚአብሔር ኃይል ህይወተዩ እግዚአብሔር ሃሌሉያ ከም መንዳየ ዝፈርሕ ኢሉ ስለዚህ ህይወተይ እሙን ጓሳ ስለ ዝረኸበት ጓሳናተይ እግዚአብሔር እዩ ጓሳናተይ እግዚአብሔር እዩ ጓሳናተይ አምላኽናተይ እግዚአብሔር እዩ አምላኽናተይ መዕረፍየይ እግዚአብሔር እዩ መዕረፍየይ መህደእየይ እግዚአብሔር እዩ መህደእየይ እሱ ንነፍሰይ የህዳ ኢሉ ሃሌሉያ ታሕትኻ እንታይ ኢሉ ብርባ ድነሞት እኳ ትኸድኩ ክፉ ኣይፈርሕኒ ጓስኡ ስለ ዝፈልጦ ሃሌሉያ ኢየሱስ ኣብቲ ዝጸልመተ ዓለም ስለ ዘይገደፍካና እሙንጋሳ ሽምካ ይባረኽ ሃሌሉያ ኢየሱስ ሃሌሉያ
هاليلويا تفتحنا ناشبشبنا ملاش فقرنا خنملسولو إنا اسخا أمون قواسا يخا خنبلو إنا اسخا منبريه يخا خنبلو إنا سلازا أي فرحني أبقل صمكان دي تترئيسة هاليلويا أمون كوب كان دي تحنجيرا خنبلو إنا تحازيلن دي هاليلويا أي فرحني هاليلويا زمن هوتي عفرهني فتصم عيسكن منبريه بهدات نبر عفت دنبناتو مقواس رخيبة بحقوس وتر بسلام سنة عفرهني فتصم عيسكن منبريه بهدات نبر عفت دنبناتو مقواس رخيبة بحقوس وتر بسلام سنة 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 واساناتي واساناتي እግዚአብሔር واساناتي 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 እግዚአብሔር واساناتي واساناتي واساناتي
እግዚአብሔር ጓሳናት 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 ኩሉ ይስማዕ ሃሌሉያ ኩሉ ይስማዕ ዘካማ ምን ጓሳ ምዃኑ ንገሮ እሱ ጓሳይ ስለዚ አይፈርህኒ እሱ ጓሳይ አይፈርህኒ ሃሌሉያ ጓሳናት ጓሳናት እግዚአብሔር ጓሳናት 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 ሃሌሉያ አሜን ጓሳናት እሺናተይ ስለዚህ ወለን የለን ብርባርባ ድመሞት እኳ ተኸትኩ እሱ ዋሳይ ስለዝኾነ ሞትና ቤቴ ኣቱን እዩ ሕማም ኣይመፅን እዩ ሃሌሉያ ጓሳናተይ ጓሳናተይ እግዚአብሔር ጓሳናተይ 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 እግዚአብሔር ጓሳናት አሜን ዝጎድለኒ የለን ኩሉ እዩ መሊኡለይ ትህያው ኣምላኽ ኮይኑ ጓሳናይ ህይወተይ ልዕሊ ቦይ ልዕሊ ደይ ልዕሊ ኩሎም መቕርበይ ትንፋሰይ ዝቐርብ ዝርዳእናይ ልበይ ዝሰምዖ ንውሽተይ ኣይፈርህን እየ ፍጹም ኣይሰግእን መንበርየ እዩ ብህድኣት ይነብር ኣብቲ ደንበናቱ መጓሰ ረኺበ ብሓጎስ ወፅእ ብሰላም እስነ ኣይፈርህን እየ ፍጹም ኣይሰግእን መንበርየ እዩ ብህድኣት ይነብር ኣብቲ ደንበናቱ መጓሰ ረኺበ ብሓጎስ ወፅእ ብሰላም እስነ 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 ጓሳናተይ ጓሳናተይ እግዚአብሔር ጓሳናተይ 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 እግዚአብሔር ጓሳናተይ ጓሳናተይ
እግዚአብሔር ጓሳናተይ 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 እግዚአብሔር ጓሳናተይ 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 እግዚአብሔር ጓሳናተይ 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 እግዚአብሔር ጓሳናተይ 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 እግዚአብሔር ጓሳናተይ መንበረየይ መንበረየይ እግዚአብሔር መንበረየይ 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 እግዚአብሔር መንበረየይ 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 እግዚአብሔር መንበረየይ ኧረ መኽበርየይ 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 እግዚአብሔር መኽበርየይ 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 እግዚአብሔር መኽበርየይ ጓሳናተይ ጓሳናተይ እግዚአብሔር ጓሳናተይ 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 አሜን ሃሌሉያ ወደና ዘየለ ኩሉ ዝመልእ ጓሳ ሃሌሉያ ውሑስ ዝኾነ እምባ ኢየሱስ ስምካ ይባረኽ ሃሌሉያ ስምካ ልዕል ይበል ጎይታ ሃሌሉያ ዝጎድለኒ የለን ክንብለይና ኩሉ ይመልኢለይ ዝጎድለኒ የለን ሃሌሉያ ስምካ ካብ መዝገብ ህይወት ካብ መፅሓፍ ንላዕሊ እንታይ ኣሎ ካብ ናይ ዘለዓለም ሞት ምድሓን ንላዕሊ እንታይ ኣሎ ሃሌሉያ መሊኢ ጎዲሉ ኣይብልኒ ጓሳናተይ ክሳዕ ላዕሊ እንዲኻ ወዲእካዮ ክሳዕ ላዕሊ እንዲኻ ጓሲኻኒ ሃሌሉያ ሰይ ዝጎድለኒ የለን ኩሉ እዩ መሊኡለይ ትህያው ኣምላኽ ኮይኑ ጓሳናይ ህይወተይ ልዕሊ ቦይ ልዕሊ ደይ ልዕሊ ኩሎም መቕርበይ ትንፋሰይ ዝቐርብ እዩ ዝርዳእናይ ልበይ ዝሰምዖ ንውሽጠይ ኣይፈርህን እየ ፍጹም ኣይሰግእን መንበረየይ እዩ ብህድኣት ነብር ኣብቲ ደንበናቱ መጓሰ ረኺበ ብሓጎስ ወፅእ ብሰላም ስነ ኣይፈርህን እየ ፍጹም ኣይሰግእን መንበረየይ እዩ ብህድኣት ነብር ኣብቲ ደንበናቱ መጓሰ ረኺበ ብሓጎስ ወፅእ ብሰላም ስነ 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 ጓሳናተይ ጓሳናተይ እግዚአብሔር እዩ ጓሳናተይ ጓሳናተይ
ጓሳናተይ ጓሳናተይ እግዚአብሔር ጓሳናተይ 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 እግዚአብሔር ጓሳናተይ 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 እግዚአብሔር ጓሳናተይ ጓሳናተይ እግዚአብሔር ጓሳናተይ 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 እግዚአብሔር ጓሳናተይ ሃሌሉያ ጎድለና ዘየለ ኩሉ ዝመልእ ናይ ውሽጥኻ ዝርዳእ ቋንቋ ልብኻ ዝፈልጥ ሃሌሉያ ኩሉ ዝምርምር ኣብ ኩሉ ዝርከብ ሃሌሉያ ኢየሱስ መኑ ኸመኻ ጎይታ ኣሜን ኣሜን ሰይ ዝጎድለኒ የለን ኩሉ እዩ መሊኡለይ ትህያው ኣምላኽ ኮይኑ ጓሳናይ ህይወተይ ልዕሊ ቦይ ልዕሊ ደይ ልዕሊ ኩሎም መቕርበይ ትንፋሰይ ዝቐርብ ዝርዳናይ ልበይ ዝሰምዖን ውሽጠይ ኣይፈርህን እየ ፍጹም ኣይሰግድ መንበርየይ እዩ ብህድኣት ነብር ኣብቲ ደንበናቱ መጓስ ረኺበ ብሓጎስ ወፅእ ብሰላም ስነ ኣይፈርህን እየ ፍጹም ኣይሰግድ መንበርየይ እዩ ብህድኣት ነብር ኣብቲ ደንበናቱ መጓስ ረኺበ ብሓጎስ ወፅእ ብሰላም ስነ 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 ጓሳናተይ ጓሳናተይ እግዚአብሔር እዩ ጓሳናተይ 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 ቅድሚ መጓስ እዩ ዝጥሕስ ፀሓሲ ቅድሚ መጓስ እዩ ዝጥሕስ ፀሓሲ ድንኩር ዘበለ ሰጥ እናበለ ዝኸይድ ፀሓሲ ዘድክም ዘበለ እናዓለየ ዝኸይድ ሃሌሉያ ንሞት እንዳልዓለ ዝኸይድ ሃሌሉያ ሸይ ሞት ማንም ሞት ሓንቲ ነፍሲ ዘይደልነ ሃሌሉያ ኣሜን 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 ሃሌሉያ ኣሜን ቅድሚ መጓሲኡ ዝጥሕስ ፀሓሲ ሞት ማንም ዘይደሊ ጥፍኣት ሓንቲ ነፍሲ ኣነ ዝተደኒቐየ በዚ መራሕየ ብሉ ማዕበል ዘህድኣ መርከበይ ዘህድኣ መርከበይ ኣይፈርህን እየ ፍጹም ኣይሰግድ መንበርየይ እዩ ብህድኣት ነብር ኣብቲ ደንበናቱ መጓስ ረኺበ
በርየዩ ብህራት ነብር ኣብቲ ደንበናቱ መጓዝ ረኺበ ብሓጎስ ወትር ብሰላም ስነ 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 ጓሳናተይ ጓሳናተይ እግዚአብሔር እዩ ጓሳናተይ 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 አሜን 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 ጓሳናይ ህይወተይ ሽምካ ይባረኽ ኢየሱስ ስራሕ ካሪኤ ተደኒኸንዴ ኣታኽንደይ እወኽንደይ ዓብይኻ ኢለ እናተደነቕኩ የምልኸካ ኣለኹ ኣብ መቕደስካቴ ክብሪ ብል ኣለኹ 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 ክብሪ ህብ ኣለኹ ክብሪ ህብ ኣለኹ ክብሪ ህብ ኣለኹ ክብሪ ህብ እስኪ ነቲ ሕያዋይ ጓሳ ሃብዎ ክብሪ ሃብዎ ክብሪ ሃሌሉያ እህበካ በልዎ ክብሪ ህብ ኣለኹ ክብሪ ህብ ኣለኹ ኢየሱሰይ ነቲ ንጉስ ነቲ ስልጡን ነቲ ዓብዪ ነቲ ግርማዊ ነቲ መሓሪ ነቲ መፍቀሪ ነቲ ተበጃዊ ኣታ ነቲ ጓሳ ክብሪ ህብ ኣለኹ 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 ክብሪ ህብ ኣለኹ
جنا نتنا يهود أنبسا نتخلو كعلي نتسعري هاليلويا نت معتبكو تخفتو بغعزون كبره باللخو كبره باللخو كبره باللخو نعها نعها يسوس كبره باللخو كبره باللخو كبره باللخو كبره باللخو عطانا تزد حنه نتخبنا يزلقالو موت زوجه هيوتو هيبو هيوت زهبه بعوتو أمني عوتو تخفف تزقبره عوتو زهبنا آمين نتوم تسعررتنا هاليلويا هاليلويا أبو حرز أسأمه نتجقنا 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 نتبسا آمين آمين يخون اللو يتعطن لومي كبري ملالو كبري يخون لومي آمين أرى كبرتنا قدبنا كبر نهبكا آمين آمين كبره باللخو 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 بشبشبة هاليلويا بشبشبة كبرها بو سلاز قبقو هاليلويا كبره بك هالله بلوه بشبشبة بإللتا بتاطعيت هاليلويا يتعطن اللو إللتا إللتا نعو يخون إللتا يخونو آمين كبره باللخو كبره باللخو كبره باللخو كبره باللخو كبره أتني 10 عمد نعيسر عمد زتاتيك يا بيه نتني 10 عمد زتاتي هاليلويا كم محبر هاليلويا دوسنا زبلنا هاليلويا من تاسنا نصلع زلزي وفينا كبرها بو آمين كبره باللخو آمين كبره باللخو كبره باللخو قدام لا كبره باللخو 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 هاليلويا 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 بلو هاليلويا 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 نتهم ودقتي زداليو ندحريت مليسكا نتهم طفقتي زداليو ندحريت مليسكا عبرجع كان سيد محلي حديثكا وزر ما فلي
مساي كم زلوخا أبرتعكني نحيلي حديثكا إزد ما فلت مساي كم زلوخا أبرتعكني نحيلي حديثكا إزد ما فلت مساي كم زلوخا أبرتعكني نحيلي حديثكا إزد ما فلت مساي كم زلوخا أبرتعكني نحيلي حديثكا إزد ما فلت مساي كم زلوخا أتالعوليخا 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 نملخك قويتا نملخك نملخك يسوع نملخك نملخك قويتا نملخك نملخك يسوع نملخك نملخك قويتا نملخك نخبرك يسوع نخبرك لعوليخا أتالعوليخا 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 نملخك قويتا نملخك نملخك يسوع نملخك نخبرك قويتا نخبرك نخبرك يسوع نخبرك نملخك قويتا نملخك نخبرك يسوع نخبرك نعللك قويتا نعللك نعللك يسوع نعللك نتمد أتيزداليو ندحريت مليسكا نتم تفعتي زداليو ندحريت مليسكا أبرتعكني نحيلي حديثكا إزد ما فلت مساي كم زلوخا أبرتعكني نحيلي حديثكا إزد ما فلت مساي كم زلوخا أتالعوليخا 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 نملخك قويتا نملخك نملخك يسوع نملخك نخبرك قويتا نخبرك نملخك يسوع نملخك نخبرك قويتا نخبرك نخبرك يسوع نخبرك نجزعك قويتا نجزعك نعبيك قويتا نعبيك ዋናታቱ ዘይረገጽዎ ዓሚቕ ባይታ ባሕሪ ንህዝቡ እርግጽዎ እዚ ጐይታ ኽብሪ እዚ ጐይታ ኽብሪ ገባሪ ተአምር ስሙ እግዚአብሔር ሎምን ኩለ ሰዕን ግኖን ስሙ ይኽበር ግኖን ስሙ ይኽበር ዓቢ ስሙ ይኽበር ዓቢ ስሙ ይኽበር ዋናታቱ ዘይረገጽዎ ዓሚቕ ባይታ ባሕሪ ንህዝቡ እርግጽዎ እዚ ጐይታ ኽብሪ እዚ ጐይታ ኽብሪ ገባሪ ተአምር ስሙ እግዚአብሔር ሎምን ኩለ ሰዕን ግኖን ስሙ ይኽበር ግኖን ስሙ ይኽበር ዓቢ ስሙ ይኽበር ዓቢ ስሙ ይኽበር ሃሌሉያ
من وح معالتات عيودغن خبرخا بملع النجستات عيتسعرن منجستخا من وح معالتات عيودغن خبرخا بملع النجستات عيتسعرن منجستخا عزي خالع عليخا نخلو تجزء كم محدراخا قويتا يلن زوات عزي خالع عليخا نخلو تجزء كم محدراخا قويتا يلن زوات زمسلك يلن سلازي زمسلو يلن بلو سلازي نخوم نبلو درت سلازي بلو ناتو منقست مودعتا سلازي بالله زل ألم فكيرو أبزل ألم زنبر كله زخل كله زفتر قنا خلبو تحوت هاليلويا زمسلك يلن زمسلك يلن زمسلك يلن زمسلك يلن فلو يخافلو زمسلك يلن زمسلك يلن زمسلك يلن زمسلك يلن فلو يخافلو زمسلك يلن زمسلك بقرما زمسلك يلن بخبري زمسلك يلن بسلطان زمسلك يلن قرماوي بينخا سلطون بينخا عبي بينخا جيغنا بينخا آمين آمين زمسلو يلن ناتنا أملاك زمسلو يلن نعخا زمسل يلن بويتا اسخا كلهم تبلت هاليلويا اسخا عبيخا بويتا هاليلويا زمسلك يلن أي نبرن أي تسمعن أي كمتسنيون هاليلويا آمين زمسلك يلن فلو يخافلوي زمسلك يلن بقرما زمسلك يلن بعبيت زمسلك بسلطان زمسلك بفقري زمسلك يلن زمسلك يلن بخلو زمسلك يلن بقرمخا زمسلك يلن عخا زمسلك اسخافلو يخا هاليلويا زمسلك يلن زمسلك يلن زمسلك يلن زمسلك يلن فلو يخافلو هاليلويا آمين كم عين بلين آمين كم عين بلين آمين كم عين بلين يتنكق الليم آمين كم عين بلين آمين كم عين بلين آمين كم عين بلين يتنكق الليم آمين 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 كم عين بلين آمين كم عين بلين آمين كم عين بلين يتنكق الليل آمين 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 كم عين بلين آمين كم عين بلين آمين كم عين بلين يتنكق الليل آمين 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 كم عين بلين آمين كم عين بلين آمين كم عين بلين يتنكق الليل آمين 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 كم عين بلين آمين كم عين بلين آمين كم عين بلين
تنقلي آمين كم عين بلين آمين كم عين بلين آمين كم عين بلين يتنقلي آمين كم عين بلين آمين كم عين بلين آمين كم عين بلين يتنقلي ኢየሱስ ክርስቶስ ጎይታን ኣምላኽን እዩ ኣቱም ኣብየን ኣብ ላዕሊ ምቅባል የለን ምምላኽ ጥራይ ዘሎ ኢልና ፓስተር እግዚአብሔር ይመስገን ሃሌሉያ ኢየሱስ ክርስቶስ ጎይታን ኣምላኽን እዩ ኤቤኔዘር ክሳብ ሎም ረድእና እግዚአብሔር ይመስገን ሃሌሉያ ክብርን ኣምላኽ ይኹን ሃሌሉያ እግዚአብሔር ይመስገን ምሕረትና እግዚአብሔር ጸጋና እግዚአብሔር ረድኤትና እግዚአብሔር ሓለዋ እግዚአብሔር በጽሕና እግዚአብሔር ይመስገን እዚ ቤተ ክርስቲያን ካብ ዝምስረት 20 ዓመት ገይረሉ እግዚአብሔር ይመስገን ክብርና ኣምላኽ ይኹን ሃሌሉያ ኢየሱስ ክርስቶስ ጎይታ እግዚአብሔር ኣምላኽ ይመስገን ክብርና ኣምላኽ ይኹን መታን ከይንድግም ነዞም ህፃናት ነዞም ደቅና እግዚአብሔር ይመስገን ፓስተር ናብዚ መጽ ክባረኹም ክጽልይና እሞ ዳሓርካ ክዝምሩና እዮም ንሽተይ መዝሙር እግዚአብሔር ይመስገን ክብርና ኣምላኽ ይኹን ኣውና ኸነል እሞ ባረኮም ንውሉድ ወለድክዎም ዓበኽዎም ከም ዝበልካ እግዚአብሔር ዞም ኣብ ቅድሜና ዘለዉ ህያብናትካ እሞ ክብሪ ንዓኻ ይኹን ያባትካ እዮም ክንሕዞም ክንጥቀሎም ብክብሪ ከዓ ክንዕብዮም ተሃብካና ውሉድ ስለ ዝኾኑ እግዚአብሔር ከምቲ ዝግባእ ብቓልን ብግብርን እናምሃርና ኣብ ቅድሜኻ ኸነዕብዮም ጽሊ ኣለኹ ብሽም ኢየሱስ ከዓ ሎም መዓልቲ ባረኽክዎም ብምእታው ምውፅኦም ብሩኻት ይኹኑ ብምድቃስ ምትስኦም ብሩኻት ይኹኑ ኣብ ቤት ትምህርቶም ብሩኻት ይኹኑ ከምቲ ዳንኤል ብሉፅ መንፈስ ኣብ ልዕሊኡ ምሳሕደርካ ካብ ኩሎም በሊፁ ዝተረኽበ ብሉፅ መንፈስ ይሕደሮም ብሽም ኢየሱስ ጸለኹ ብሉፅ መንፈስ ኣብ ልዕሊ ነፍሲ ወከፎም ይቀመጥ ካብ ካልኦት ዘብልጾም ኣብ ዘመኖም ምሉእ ካብ መማሃርቶም ዘብልጾም ካብ መሳርሕቶም ዘብልጾም ብሉፅ መንፈስ ኣብ ልዕሊኦም ሎም መዓልቲ ይቀመጥ ወዲ ኣምላኽ ዘመኖም ኩሉ ንዓኻ ምእንቲ ክኸውን ንዓኻ ሓፀናዮም ከምቲ ጳውሎስ ኣሓፀኽኹም ንክርስቶስ ዝብሎ እዛ መዓልቲ እዚኣ ንዓኻ ኣሓፀናዮም ዘመኖም ኩሉ መዓልቲ ንዓኻ ይኹኑ ኣብ ማእከል ቤተ ክርስቲያን ብሩኻት ይኹኑ ኣብ ማእከል ቤት ትምህርቶም ብሩኻት ይኹኑ ኣብ ማእከል ሓዳሮም ብሩኻት ይኹኑ ኣብ ማእከል መሳርሕቶም ብሩኻት ይኹኑ ብኩሉ ይባረኹ ኣይዛ ዓለም እዚኣ ክፍኣት ከይቀርቦም ምእንቲ ንስኻ ከውሎም ወኣማሊኤል ናይ ክንፍኻ ምዝርጋሕ ራሕቢ ምድሪ ኸደነ ተጻሒፉሎ ሰውሮም ብመሰወርያ ገጽካ ሰውሮም ካብ ክፍኣታ ካብ ዕያግ ርኽሰታን ኩሉ እግዚአብሔር ንነፍሶም ኣብ መጠቕለሊ ህያዋን ቋጸራ ብሽም ኢየሱስ ክርስቶስ እትኽፉእ ደሊኡ ይስኣኖም ዘመኖም ኩሉ ባእኻ እተሸፈኑ ይኹኑ ብስም ኢየሱስ ጸለኹ ንኽብሩ ድማ ኣሜን Absamaya Rabonas Bana Bana Birat Land of China China Ibn Zalamas Kaimo Amen. Though I walk through the valley of shadow of death, I will fear no evil, for your rod and your staff will comfort me. Psalms 23:4. For this is God's will for you in Christ. This 1 Thessalonians 5:18. A wise man will hear and increase under. A wise man will hear and increase learning, and a man of understanding will
attain wise counsel. You are the most Psalms 45, 2 through 3. You are the most excellent of men. Your lips have been anointed. You are the most excellent of men, and your lips have been anointed with grace. Gird your sword on your side, you mighty one. Philippians 4:13. I can do all things through Christ who strengthens me. God is the way, the truth, and the life. Proverbs chapter 3, verse 1 to 10. My son, do not forget my teaching, but keep my commands in your heart, for they will prolong your life for many years and give you prosperity. Let love and faithfulness never leave you. Bind them around your neck, write them in the heart of your heart. Then you will win the favor and a good name in the sight of God and men. Trust in the Lord with all your heart and lean on your own understanding. Acknowledge him. He will make your path straight. Do not be wise in your own eyes. Fear the Lord and shun evil. This will bring health to your body and nourishment to your bones. And give all the wealth to the Lord, and with the first fruit of all your crops. Your barns will be filled with overflow, and your vents will be brimmed with new wine. Don't do anything with complaining or disputing so that no one convicts you. Philippians 2:14 through 15. Psalms 95, verse 1 to 5. Come, let us sing for joy to the Lord. Let us shout aloud to the rock of our salvation. Let us come before him with thanksgiving, and let us extol him with music and song. For he is the Lord, the great God, and the great King above all gods. And in his hands are the depths of the earth, and all the mountain peaks belong to him. The sea is his, for he made it, and with his hands he formed the dry land. If you love me, you will keep my commandments. John 14:15. God has great plans. Jeremiah 29. The gospel of the world that he gave his one and only son, that whoever believes in him shall not perish but have everlasting life. Do everything in love. 1 Corinthians 16:14. Proverbs 34, verse 1 to 5. I will Psalms 34, verse 1 to 5. I will excel in the Lord at all time. His praise will always be on my lips. My soul will boast in the Lord. Let the afflicted hear and rejoice. Glorify the Lord with me. Let's exalt his name together. I sought unto the Lord, and he answered me. He delivered me from all my fears. Those who look to him are radiant. Their faces are never covered with shame. I can do all things to Christ. I can do all things to Christ. All gifts are from above.
Good turn. It's Abahir, Megiddin, Hakin, Hewiton, you. God is the world in truth. 61. God is good. Yesus gue tayo iyo. Yesus gue sahi watayu. Lights of the world. God is best. Trust in the Lord with all your heart. 3 verse 5. We worship the God who is. We worship the God who evermore will be. He opened the prison doors. He parted the raging seas. My God, He holds the victory. Yeah. There's joy in the house of the Lord. There's joy in the house of the Lord today. And we won't be quiet. We shout out your grace. There's joy in the house of the Lord. There's joy in the house of the Lord today. And we won't be quiet. We'll shout out your grace. Oh, oh, oh. We'll shout out your grace. Oh, oh, oh. We sing to the God who heals. We sing to the God who saves. We sing to the God who always makes a way. 'Cause He hung up on that cross and He rose up from that grave. My God, still rolling stones away. There's joy in the house of the Lord. There's joy in the house of the Lord today. And we won't be quiet. We'll shout out your praise. There's joy in the house of the Lord. There's joy in the house of the Lord today. And we won't be quiet. We'll shout out your praise. We were the beggars, and now we're royalty. We were the prisoners, and now we're running free. We are forgiven, accepted, redeemed by His grace. Let the house of the Lord sing grace. We were the beggars, and now we're royalty. We were the prisoners, and now we're running free. We are forgiven, accepted, redeemed by His grace. Let the house of the Lord sing grace. There's joy in the house of the Lord. There's joy in the house of the Lord today. And we won't be quiet. We shout out your praise. There's joy in the house of the Lord. There's joy in the house of the Lord today. And we won't be quiet. We shout out your grace. There's joy in the house of the Lord. There's joy in the house of the Lord today. And we won't be quiet. We'll shout out your praise. There's joy in the house of the Lord. There's joy in the house of the Lord today. And we won't be quiet. We'll shout out your praise. Oh, oh, oh. We'll shout out your praise. Oh, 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 we'll shout out your praise. Oh, we shout out your praise. It's Gabriel Hamasalo.
እግዚአብሔር ይመስገን። እግዚአብሔር እስከ አምላክ እግዚአብሔር ይመስገን። ዘመን ህይወቱም በቁመት በጸጋ ኣብ ልዕሊ ኩሉ እግዚአብሔር ይመስገን። ዘግዝእ ሓይሊ እግዚአብሔር ጸጋ አምላክ ይብዛሓሎም እግዚአብሔር ይመስገን። ኣብ ኩሉ ክፉ ዘበለ ይሰውሮም እግዚአብሔር ይመስገን። ኣብ ኩሉ ጸብለል ይበሎ ኣብ ትምህርቲ ኣብ መንፈሳዊ ኣብ ኩሉ እግዚአብሔር ይመስገን። እግዚአብሔር ጸብለል ይብሎም እግዚአብሔር ይመስገን። በሰላም ኪዱ ጌታ ይባርኩ። እግዚአብሔር አምላክ ይመስገን። ሕጉሳት ድኹም እግዚአብሔር ይመስገን። መንፈስ አምላክ መንጎነ ክሳብ ዝሃለዎ ሕጉሳት እግዚአብሔር ይመስገን። ክብርን አምላክ ይኹን። ከሓድገካ ንእሽ ድማ ይክብለካ ንዝበለ ጎይታ እግዚአብሔር ይመስገን። ሃሌሉያ ክብርን አምላክ ይኹን። ባዕና ቤት እግዚአብሔር በሰላም መጻኹም አሜን ዶ እግዚአብሔር ይመስገን። ክብርን አምላክ ይኹን። ስለዚህ ጽቡቕ ጊዜ ነርና ዝሓለፈ ክልተ መዓልታት ቀዲምና መዘምራን ካብ ረብዒ ጀመረ ትማለሙ ዝነበረና እግዚአብሔር ይመስገን። አምላክ ብዙሕ ጊዜ እግዚአብሔር ይመስገን ይረዳና ኣሎ ረድአና እዩ እግዚአብሔር ይመስገን። ሃሌሉያ ስለዚህ ጽቡቕ ጊዜ ነርና ለምውን ጽቡቕ ጊዜ ኣለና ጽቡቕ ጊዜ ሃለወና እግዚአብሔር ይመስገን። ሃሌሉያ ክብርን አምላክ ይኹን። 10 ዓመት ገይረሎ ይመስለኒ ነዚ ቤቴል ቤተክርስቲያን ካብ ዝምስረት አምላክ ሳብ እዚ ይረዳና እግዚአብሔር ይመስገን። ኤቤኔዘር ጎይታ እግዚአብሔር ይመስገን። ክብርን አምላክ ይኹን። ገና እውን ክረዳና እዩ። ሃሌሉያ ክብርን አምላክ ይኹን። ስለዚህ እዚ ፕሮግራም ስወዳና ኣለና እዩ መደብ ክትኸዱ እግዚአብሔር ይመስገን። ኣብዚኹም ትውዕሉ ክትበልዑኹም ዋላ ብመንፈስ ጥራይ ዘይኮነሲ ብስጋውን ክትበልዑኹም ማለት እግዚአብሔር አምላክ ይመስገን። ክብርን አምላክ ይኹን። መተን ባህታታት ገለ ክበልዮም እግዚአብሔር አምላክ ይመስገን። መደም ምሳሕ ከም ዘለና ተዛሪበ እግዚአብሔር አምላክ ይመስገን። ናይ ዌስት ኮስት ምዝገባ አይ ቲንክ ሎሚ እዩ መጨረሻ ይመስለኒ። ናይ ዌስት ኮስት ክትምዝገቡ ትወዱ ትደልዩ ሰባት አማን ነው የለ መጀመሪያና መጨረሻ ያ ናይ ዌስት ኮስት ሬጅስትሬሽን ኦኬ። ስለዚህ መዝገባ ናይ መጨረሻ ሎ መዓልቲ እዩ ቶም ክትከዱ ትደልዩ ናይ ዌስት ኮስት ከይሓልፈኩም መታን እግዚአብሔር አምላክ ይመስገን። ተመዝገቡኩም ዛኸረኩም ይደል እግዚአብሔር አምላክ ይመስገን። ህፃናት ካብ 4 ዓመት ዘለዎ ማለት እዩ። ስለዚህ ወለዶም ሓላፍነት ክወስዱ ከዓ ተባሂሉ እግዚአብሔር አምላክ ይመስገን። ካብ 0 ክሳብ 4 ዘለዎ ስለዚህ ክሳብ 4 ዓመት ዕድሜ ዘለዎ ሓላፍነት በዓልና ወለድናት ክንወስድ ማለት እግዚአብሔር አምላክ ይመስገን። ካልእ መጽሓፍ ዝደሊ መጽሐፍ ናይ መዝሙር አልዕሉ ትብል ናይ ፓስተር ጎይታኦም አይ ቲንክ ትማለት ዳርጋ ኣብ አንከሎም በአየር ከይደን ማለት እዩ። ገና መሬት ከይበፅሓስ በአየር ይንከይደን። ስለዚህ ኣዝዩ ብዙሕ ነገር ዝጠቅም ነገር ኣለዋ እግዚአብሔር አምላክ ይመስገን። ሓደ ካብቶም ንምድርና ዝሃበና በረከት እግዚአብሔር አምላክ ይመስገን። ስለዚህ እቶም ክትድግዋ ወይ ከዓ ክትህልወኩም ትደልዩ ሰባት ከዓ ተመዝገቡ እሞ ኦርደር ክንገብረልኩም እግዚአብሔር አምላክ ይመስገን። ወይ ንዓይ ወይ ንኣማን ረኸቡና
ተመዝጊብኩም ገንዘብኩም መስሓብኩም እግዚአብሔር አምላክ ይመስገን እحنا ካኦርደር ገብርኩምና ንዘልኩምና እግዚአብሔር ግን አምላክ ይመስገን ኢየሱስ ክርስቶስ ጎይታ እዩ ካልእ ከዓ ረቡዕ ሓደ ግዜ እንታይ መስልኩም ኮንፈረንስ ሓለፈ ብድሕሪስ ኩሉ ግዜ ዘቋርፅ መስልከ ማለት ተሰሓሓልካ ምስ ሓለፈ ግን ክዘሓል የብል እግዚአብሔር አምላክ ይመስገን ተሓው ሁሉ ግዜ ክንደለዎ አሜን ዶ ሓው ሁሉ ግዜ ክንደለዎ እግዚአብሔር አምላክ ይመስገን ስለዚ አምላክ ረዲእና ሓንቲ መዛኸሪት ዝመጽ ዘሎ ረቡዕ ከዓኒ ናይቲ ምስጢረ ስላሴ ዝበሃል ትምህርቲ አምላክ እዚ ካብቲ ክገልጽልና ዝፈትወ ብዙሕ ነገር ተማሂርና እግዚአብሔር አምላክ ይመስገን ርግፀኛ አሃይ ስለዚ ንዕኡ ዝመስል ወይ ከዓ ንዕኡ ዝተሓስት ዓይነት ሕቶታት እንትዳ ሃሊኩም ከዓኒ ኣብ መንጎና ጋሻ ስለ ዘሎ ጋሻ ክምልሶ እዩ መን እቲ ጋሻ ኢየሱስ ክርስቶስ በዓል እግዚአብሔር አምላክ ይመስገን ብረና አምላክ ይኹን ሰብ ኣይኮነን ዝምለስ መንፈስ እግዚአብሔር ግን ይመልስ ብግላጽ ይህብ እግዚአብሔር አምላክ ይመስገን እቲ ክምለስ ዝግብኦ ክምለስ እዩ እቲ ኣምላክ ዓለ ክምለስ ዘለዎ ካብ ላዕሊ ክምለስ እዩ ምክንያቱ በዓሉ ምስጢረ ስላሴስ ምስጢር ስለ ዝኾነ ፍልጥካ ኣይብፅሐን እዩ ፈሊጥና ንበፅሖ ነርና እንተንኸውን ነርና ንኣምላኽ ሰይ መምለኽና ነርና ደው መበልና ምክንያቱ ኦረዲ እንታይ ጌርና ኢና በፅኒሕና ኢና እግዚአብሔር አምላክ ይመስገን ቋዕቋ እግዚአብሔር ዘይተፈልጠ ኮነ ማለት መዓምቁ ምስጢሩ ኩሉ ጥበቡ እንተዝፍለጥ ነይሩ ኩሉስ ደው እንበልና ነርና ኣምላኽ ክንፈልጦ ዝግበአና ነገር ፈሊጥና ኣለና ገና ኻ ክንፈልጥና ግን እግዚአብሔር ተመርሚሩ ኣይብፅሐን እግዚአብሔር አምላክ ይመስገን ታስዋይና ኩሉ ግዜ ወርሽብ ንገብሮ ነምልኾ እግዚአብሔር አምላክ ይመስገን ስለዚ ኣም ተባብዕኩም ክትመፁኻ ጸሎት ኩሉ ግዜ ከምቲ ልሙድ ሰዓት ናይ ረቡዕ ካብ ሰዓት 6 ፈርዓን ዝጅምር ናይ ጸሎት ፕሮግራም ናይ ትምህርቲ ፕሮግራም ኣለና ሰንበት ከዓኒ ኩሉ ግዜ ሰዓት 10 ዝጅምር ናይ ኣምልኾ ናይ ጸሎት ናይ ሕብረት ግዜ ኣለና እግዚአብሔር አምላክ ይመስገን እቶም ሎም ንመጀመርያ ግዜ ዝመፀኹም ከዓ ኳዕ ብሰላም መፀኹም እቲን ብዙሓት ገጽ ዘለኹም ንኩልኩም ዌልካም እግዚአብሔር አምላክ ይመስገን ኳዕ ብሰላም መፀኹም እግዚአብሔር አምላክ ይልመድኩም ከዓ ይልመድኩም ማለት እግዚአብሔር አምላክ ይመስገን ኩሉ ግዜ ክትመፁና ክብረና አምላክ ይኹን ምሁባን 20 እያም ናብዚኩ ጽውዕ እሞ እግዚአብሔር አምላክ ይመስገን ስለ ምሁባን 20 እትና አምላክ ሒዝና የዝመፀና ህያብ ከዓ ቀሪብና ንጸበበና እግዚአብሔር አምላክ ይመስገን እግዚአብሔር አምላክና ነመስግነካ ኣለና እግዚአብሔር ሆይ ስለትንዘባርና ጊዜ ሁሉ ተመስገን ማሊ በቅጥ ማሊ ዝመሃርካና ረንዓኻ ይኹን እግዚአብሔር ንመዓልትና ድማ ንዓኻ ድማ ካብቲ ንስኻ ባዕልኻ ዝሃብካና ሒዝና ንቤትካ መፂና ኣለና እሞ ንዕዮ ወንጌል ክውዕል ክትረድኣና ንጽልይ ኣለና እግዚአብሔር ተሪፉ ዘሎ መዓልትና ሁሉ ንስኻ ንኽትሓልፎን ክብርኻ ድማ ንክኸውን ንጽልይ ኢየሱስ ስም አሜን
ሃሌሉያ እግዚአብሔር ይመስገን። ክብርን አምላክ ይሁን። እስከ ነዚ ጎይታ ሲ ድምቕ ዝበለ ጣቕዒትን እልልታን እግዚአብሔር አምላክ ይመስገን። ክብርን አምላክ ይሁን። ታስተማህት ማለት ተማህርና ያከንበበ የሞ ዕድል ፓስተር እግዚአብሔር መዝሙር ዳዊት ምዕራፍ 23 ዘሎ እግዚአብሔር ጓሳይ እዩ ዝጎድለኒ የብለይን ኣብ ልሙዕ ሸኻ ይውዕለኒ ናብ ዝዓርፈሉ ማይ ይመርሓኒ ንንሱ ንሰብ ነፍሰይ የህድኣ ምእንቲ ስም ኢሉ መንገዲ ጽድቂ ይመርሓኒ በትርኻን ምርኩስካን የጽናንዓኒ ንስኻ ምሳኢኻ እሞ ብርዋርዋ ድነመት እኳ እንተኸድኩ ክፉ ኣይፈርህን ንስኻ ኣብ ቅድሚ ገጽ ጸላእተይ መዓዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ የንጀርብባሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባን እየን ኣብ ቤት እግዚአብሔር ከዓ ለዘለዓለም ክነብር እግዚአብሔር አምላክ ይመስገን። ኢየሱስ ክርስቶስ ጎይታ እዩ። ኢየሱስ እንታይ ነው? ሕያዋይ ጓሳ እዩ። ሕያዋይ ጓሳ እንተራኻልዩሲ ዘይ ሕያዋይ ጓሳ እውን ለማት ኮይ ነተን ናቱ ዝኾነ ኣሓ ወይ ከዓ ባጊዕ ዘይድንቅፀልን እውን ኣሎ ማለት እዩ። እግዚአብሔር አምላክ ይመስገን። ኢየሱስ ክርስቶስ እንታይ ኢሉ? ሕያዋይ ጓሳ ኣነ ክብርን አምላክ ይኩን። እቲ ዝጓስየና እቲ ዝንከባኸብና እቲ ዘብልዐና እቲ ናብ ጽላል እግዚአብሔር አምላክ ይመስገን። ክብርን አምላክ ይኩን። ስለዚህ ምናልባት ጊዜ ከይወስድ ንፋስር ዕድል ክበአ ንሱ ድማ ልቡ መንፈስ ቅዱስ ኣብ ልቡ ዘንበሮ ክዛረበና እግዚአብሔር አምላክ ይመስገን። ከመይ ሓዲርኩም ኩልኹም ጌታ ሰላም ሰላም እብለኩም ኩሉ ሰላም ዲ አምላክ ይመስገን። ባር ኩላትና ኣብ ትንቢት ኢሳያስ 6 ምዕራፍ ዘላ ሒዝና ብዘለና ይሓፍ ክንብል ኢና ንኽብሪ ቃል እግዚአብሔር ትንቢት ኢሳያስ 6 ምዕራፍ ካብ ሓደ ከንብብ ሎም መዓልቲ ብዛዕባ ክብሪ እግዚአብሔር ክንዛረብ ኢና። ክብሪ እግዚአብሔር ዝረኣየ ሰብ እንታይ ከም ዝኸውን እሱ ምስኡ ዝተተሓሓዘ ካብ ቁፅሪ ሓደ ከነብብ በታ ንጉስ ኡዝያ ዝሞተላ ዓመት ኣነ እግዚአብሔር ኣብ በሪኽን ልዕል ዝበለ ስፍራን ተቐሚጡ ከሎ ረእኽዎ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ ኣብ ልዕሊኡ ድማ ሱራፊኤል ቆይሞም ነበሩ ነፍሲ ወከፎም 6 ክንፊ ኣለዎ በቲ ክልተ ንገጹ ይኸድኖ በቲ ክልተ ድማ ንእጋሩ ይኸድኖ በቲ ክልተ እውን ይነፍር ነበረ እቲ ሓደ ከዓ ነቲ ሓደ ቅዱስ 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 እዩ እግዚአብሔር ጎይታ ሰራዊት ኩላ ምድሪ ብክብሩ መሊእ ኣላ ኢሉ ኣድሃየ ብድምፂ እቶም ዘድህዩ እቲ መሰረት ልዳውቲ አንቀጥቀጠ እታ ቤት እውን ትኪ መልአት ሽዑ ድማ ከናፍረይ ዝርኹስ ሰቤ ኣብ ማእከልቲ ከናፍሩ ዝርኹስ ህዝቢ ከዓ ነብር ኣለኹ እሞ ወይለይ ዓይንተይ ንንጉስ እግዚአብሔር ጎይታ ሰራዊት ርኤን እየን እሞ ጠፋእኩ በልኩ ካብቶም ሱራፊኤል ድማ ሓደ ድማ ጓህሪ ካብቲ መሰውእ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ ብኡ ከዓ ኣፈይ ተንከየ እሞ እንሆ እዚ ንኸናፍርካ ተንከዮ ኣበሳኻ ርሓቐልካ ሓጢኣትካ እውን ፀረየልካ ብለ ንመን ክልእኽ መን ከኸደልናዩ ዝብል ድምፂ እግዚአብሔር ሰማዕኩ ኣነ እውን እኔኹ ለኣኸኒ በልኩ ንጸሊ ካብቲ ክብሪ እግዚአብሔር ምርኣይ እተላዕለ ዝኸውን ነገር ኢና ሎም መዓልቲ ክንርኢ ሙሴ ኣብቲ ምድረ በዳ ክብርኻ ኣርኤኒ ኢልዎ እስኪ በልዎ ዝቃል እዚ ክብርኻ ኣርኤኒ በሉ ኩልኩም እስኪ ኣዳውን ኣልዒልና ንጸሊ ክብርኻ ኣርኤኒ ኣብቲ ክብርኻ ዘለዎ ኣንብረኒ ኣብቲ ህልውናኻ ዘለዎ ኣማላልሰኒ እናበልኩም እስኪ ጸልዩ ሓንሳብ ናይ እግዚአብሔር ክብሪ ኣብ ዙርያና ክመጽእ ከሎ ናይ እግዚአብሔር ክብሪ ኣብ ዙርያና ክበርህ ከሎ ኣዝዩ ብዙሕ ነገር እዩ ዝኸውን ሎም መዓልቲ እቲ ኣብ ኢሳያስ ዝኾነ ኣብ ህይወተይን ኣብ ህይወትኩምን ከኣመታን ክመጽእ ክብርኻ ኣርኤኒ በልዎ ንእግዚአብሔር ክብርኻ ኣርኤኒ ክብርኻ እደሊ ኣለኹ ኢልዎ ሙሴ ሃሌሉያ ክብሪ ኣዝዩ ኣገዳሲ እዩ ክብሪ ናይ እግዚአብሔር ኣብ ህይወትካ ክትርኢ ኣዝዩ ኣገዳሲ እዩ ሃሌሉያ ጎይታ ንጽልይ ኣለና እዚ መዓልቲ እዚ ቃልካ ህያው እዩ ቃልካ መስለጥ እዩ
قالكا بخنتو نابخا تزاريبو خابخا نابخا بخنتو أي ملسنيو كاب كلتا أفوز بلح سيفو خمزخونه منفس نفس سقاب أنقع سقاب محلال حساب زفرد كم زخونه تزاريبو قالو لما عالتنا قالكا هيا ونتابي وتنا أسالو توصل زقبر أمسكنا كالخو بقالكا وقزي أبهر أملاخ كبرخا لومي كنريون كنافقون أبي وتنا حدش معرف سلزغفت أمسكنا كالخو هزبخا بزق ألز سلت تنكف أمسكنا كالخو هلوناخا وقزي أبهر نزبوت هذه يقول ببو ناي كبر دمناخا زبوت هذه يملأيو مزراب مسمع اغزي ابير بمنفسكا تدغفكا يزخونمو بشمي يسوع كريستوس وغزي ابير منفسكا بزبوت هذه ملالس نفاسكا بزبوت هذه نفس ناي كبر نفاس ينفس زلوط نفاس ينفس حد سبز قبر نفاس ينفس من قد زقير نفاس ينفس كم تمال زي كونه بحدش يوزم ملالس نفاس ينفس قتلات زحوي نفاس ينفس تسጭ فراز قبر نفاس ينفس هاليلويا تصلي الله هو እግዚአብሔር አውሽ ህልውና ናትካ ኮይና ቃልካ መስማዕ ምዝራብ ክኾነልና ይሞ ስምካ ንባርኾለና ዘስተምህር ጽቡቕ መንፈስካ habካዮም ተጻሒፈሎሞ ኩሎም ደቅህ በእግዚአብሔር እተማሃሩ ኾኑ ሰላም ደቅህ ዓቢ ኸውን ይኸም ዝበልካ ለማዓልት በመስማዕ ቃልካ ኣብ ህይወትና ዓቢ ሓጎስ ስለዝኾነ መስግነካሎ ሰላምና ስለዝበዝሕ መስግነካሎ ኣዋጻጻና ከመታአታት ዋና ስለዘይከውን ኣመስግነካሎ تلويتنا سلنوات أمسكنك لهم بحدش نجر سلنوات أمسكنك لهم كبر خلوا نقدس سمك يهون ويتابي يسوع آمين تباركم زي خبر مرأي عزيز قداسي أبيه دوات إخا على السبي خط زين نبي إسحاق أبتيز العلن أبتيز برخن أبتعزوزن سفرة እግዚአብሔር ከምዝራአየ እዩ ዛረብ ዘሎ ክብር እግዚአብሔር መርአይ ኣብ ህይወትና ኩል ግዜ ህልውኑ ኩል ግዜ ክንላማመዶ የድልየና እዩ ቶም አቦታትና ሁሉም ሙሴ አበረኻ እዩ ኃይልኻ ክብርኻ አርኤን ዝብል ኣብቲ በረኻስ ክብርኻ ናፍቅ ኣለኹ ሙሴ ዳዊቱን በተመሳሳለ ኣብቲ 27 ለእግዚአብሔር ሓንቲ ነገር ለሚነዮ ይብል ውቃቤ እግዚአብሔር ንምርአይ አሜን كبرنا أي أملاخ نمرأي صباقنا أي أملاخ نمرأي ملوع عدمي كأن ممرمارو أبون منبارو دليل لخو أبت بيتو منبار نابله يزارب لازلهم معلت النريو أتي بجزي أبيهر زخون تحري كبر مرأيكا زي ما أبيه وتكا نجارات كنرينا مخفات عينتي أزي أقداسي هواري أو تصلوت أب إفسون كان رخلنا أعنتي لبخم بريهو إزبل آمين أعنتي خبره كله تجزي أبيهر زجلت أو تي أب سمايو علم يخون تجهده نجارات كنر أنت دا أخوينا مبرح عينتنا يدلي عينتنا عند حرد أزيت خفيتو تزخون زلون مرأي أي كعلناني زحمة حب قدوس رينا لنا حكي حلو أجزي أبيهر عند حلوهم كلش تجوزو ناي إلسا كتشنا كله ده تراي إلسا أجنا عروف نيرو حكي أعين تزجوبز كفتيلو استخفت أعينتو انتايريو ناي حوس رجلا أفراس يحلوه خمس اللوريو أتوم نعوخ وعزمت سرجلات أرحم أتنعوز حلو زلوجن ناي حوس رجلا أفراس آمين تردينا ذلو سرجلات أرحم أتناتو حلواجن أجزي أبيهر سرجلاجن بحوي كأزخنة زيادة تحس زي النجاري سلازي إلسا كأسينو زنبرة أعنتو سلازي تخفتي سلازي مبرها عينتي أبي وتنا أزي أقداسي ويتا عينتي أبرها يسكبلو آمين أم منفس أو علم زلو ما أنت مردو ما أنت خنركل مستوعلو ما أنت خنكل هواريان تايلو تسأليون إفيسون أعنتي لبخم بريهو تسفات وعهم انتاي مخانو ختلاليو هابت خبريك قدوسان انتاي مخانو ختستوعلو تسألي لكم اللخوئي ورد اللو صفحات اللو عمقات اللو براخ اللو بزيقل ترف كرداءكم أعنت لبخم كبره تسألي اللخو آمين لومي مبره أعنتي يخون أبز بيتزن نفس وكفنا مبره أعنتي يخون أبز باريا نايكزي أبهير مبار كم نريو زلنا نايكزي أبهير كبري يزر زلو أعنتو تخفيتن مخفات أعنتي يزري زلو قداما يزخونه ازيو بتي نقوس عزيا زموتولو عمات يبل أنا يبل
ምክንያቱ ዝኽልክል ከይወደቀ እግዚአብሔር ክትሪ ኣይትኽእልን ኢኻ ስለዚ ዝኽልክል ዘበለ እግዚአብሔር ከይንርኢ ይውደቕ ለመዓልቲ ብሽም ኢየሱስ ዝወደቀ ይኹን ምክንያቱ ክንርኢ እንተ ደኣ ኮይና ከልካል ክወድቕ ኣለዎ ዑዝያ ንኢሳያስ ንእግዚአብሔር ኣብቲ በሪኽ ከይርኢ ዝኸልከሎ ሓደ ነገር ነይሩ ንኣብርሃም ንእግዚአብሔር ንጽውዑን ንተስፍኡን ከይርኢ ሎጥ ከልካል ነይሩ ሎጥ ካብ አብርሃም ምስተፈለየ እግዚአብሔር ከዓ ንአብርሃም ረአ በሎ ይኣትብል ሎሚ ጉልባብ ዘበለ ይውደቕ ሎሚ ሽፍን ዘበለ ይውደቕ ክንርኢ እንተ ደኣ ኮይና ዝጉልብብ ዘበለ ናይ ሎጥ መንፈስ ክወፅእ ኣለዎ ሓደ ግዜ ኣብ ህይወትና ሒዝናዮም ንመጽእ ተማልዓዮም ዘይተባሃልና ውሰዶም ዘይተባሃልና ተመላለሶም ዘይተባሃልና ይኹን ምሳኻ ዘይተባሃልናዮ ነገር ሒዝና ኢና ንኸይድ ሎጥ ማለት ጉልባብ ማለት እዩ ጽዋዓኻ ዝጉልብብ መጻኢኻ ዝጉልብብ ተስፋኻ ዝጉልብብ መገድኻ ዝጉልብብ ራእይኻ ዝጉልብብ ሎጥ ካብ አብርሃም ምስተፈለየ እግዚአብሔር ዓይንትኻ ቋሓብል ኢልዎ ጉልባብ ምስ ለገሰ ኢኻ እግዚአብሔር ትሪኦ በቲ ንጉስ ዑዝያ ዝሞተላ ዓመት ካዩ ኣነ ንእግዚአብሔር ኣብቲ በሪኽን ኣብቲ ዕዙዝን ቦታ ንእግዚአብሔር እሪኦ ኣለኹ ኣሜን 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 ምርኣይ ዝኸውን ቅድም ዝኽልክል ነገር ክወድቕ ክኽእል ኣለዎ ሳውል ኣብቲ መገድ ደማስቆ ንጎይታ ክሪኦ እንተ ደኣ ኮይኑ ቅርፍቲ ክወድቕ ኣለዎ ወዲ ኣምላኽ ሎሚ ንቅርፍትና የውድቆ ወዲ ኣምላኽ ንኸይንርኢ ዝኽልክል ዘበለ ቅርፍቲ ይውደቕ ኣሜን ስለዚ ተቀዳማይ ነገር ከልካሊ ዝበሃል ነገር ይኽስበር ዘለዎ ኣብ ህይወት ብዙሕ ነገር ክብሩ ኸይንርኢ ህያውነቱ ኸይንርኢ ናቱ ህልውና ኸይንርኢ ዓይንትና ዝኸፍቶ ዝዓፅዎ መሊእ እዩ ዳዊት ግና ከምዚ ኢሉ ኣሎ ንእግዚአብሔር ኣብ ቅድመይ بيماني سلزخونه أيكناوت إني كل جزء እግዚአብሔር እትርኢ ህልውንኡ ትርእሰብ ንሙኻንዩ ተደሊ ደሎ ሎሚ ገለ ጥቕምታት ካብቲ ዓይንቲ ልብና ክበርህ ከሎ ወይና እግዚአብሔር ክብሪ ክንርኢ ከለና ዝኸውን ነገር ክንርኢና እቲ ቀዳማይ ኣብዚ ምዕራፍ እዚ ኮይኑ ዘሎ ቅዱስ ዝኾነ ፍርሓት ንእግዚአብሔር ህልው ኣሜን እምበር ክብሩ ክንርኢ ከለና ኣብ ህይወትና እንታይ ይመጽእ ንዕኡ ዝግባእ ፍርሓት ይመጽእ ኣብ ህይወትና ድፍረት ይጠፍእ ንዕኡ ዘሕዝን ነገር ይጠፍእ እዚ ምዕራፍ እዚ ክንሪኦ ከለና ክብሪ ምስ ረኣየ ዝኾነ ከምዚ እዩ ዝብል ኣብ ቁጥሪ 2 ዘላ ረኣይዋ ኣብ ልዕሊኡ ድማ ሱራፊኤል ቆይሞም ነበሩ ነፍስ ወከፎም ሽዱሽተ ክንፊ ኣለዎም በቲ ክልተ ንገጹ ይኸድኖ በቲ ክልተ ድማ ንእጋሩ ይኸድኖ በቲ ክልተ እውን ይነፍሩ ነበረ ገጽን እግርን ይኽደን ርስሓት ይኽደን ድፍረት ከኣና ዓይንቲ ይኽደን ኣብቲ ልዕሊ ታቦት ኣብ ብሉይ ኪዳን ከም ዝኣኮመ ኣብቲ ልዕሊ ታቦት ኪዳን ኣምላኽ እቲ መኽደን ታቦት ወርቂ ብወርቂ እዩ ዝነበረ እቲ መኽደን ከም ክልተ ሱራፊኤል ንቅድሚት ተማዓድዮም ዝጠማመቱ ከዓ በቲ ክልተ ክንፎም ንዓይኖም ዝሸፈኑ እዮም ምክንያቱ እግዚአብሔር ልክዕ ካብቲ ኣብ ትሕቲኦም ዘሎ መኽደን መተዓረቂ ይዛረብን ይምልስን ስለ ዝነበረ ህልውንኡ ኣብኡ ስለ ዝነበረ ብክልተ ኢዶም እንታይ ገብሮ ነቲ ገጾም ዝሸፈኑ ገይሩ እዩ ተሰሪሑ ምስሊ ናይቲ ወርቂ በቲ ክልተ ከዓ ኣእጋሮም ይኸድኑ ማለት እግሪ ርስሓት ማለት እግዚአብሔር ቅዱስ ስለ ዝኾነ መላእኽቲ እግሮም ይኸድኑ እግዚአብሔር ክርአ ዘይክእል ኣዝዩ ቅዱስ ስለ ዝኾነ ብድፍረት ክጥምቶ ስለ ዘይትኽእል ገጾም ብኽቲ ክልተ ይሽፍኑ ዝኸምዚ ቅዱስ ዝኾነ ፍርሃት ቀልዋ ሓንሳብ ቅዱስ ዝኾነ እግዚአብሔር ዝግብኦ ቅዱስ ፍርሃት ክንህልወና እንተ ደኣ ኮይኑ እግዚአብሔር ክብሩ ንርኢ ክንከው ርኢኻ ኢኻ እግዚአብሔር ትፈሩ ክብሩ ምስ ረኣኻ ክብሩ ምስ ተገለጸልካ ኢኻ እትፈርህ ቶም ብለይቲ ማሎም ክሕልው ዝሓደሩ ሰባት ጎይታ ምስ ተወለደ መጺኡ እቲ መልኣኽ ኣብቲ ዝሪኦም ኣብርሀ ይብል ሓቀ ምስ መፀት መልኣኽሲ ክብሪ እግዚአብሔር ከዓ ኣብ ዝሪኦም እንታይ ኮነ ኣብርሀ ብድሕሪኣ ዘላ እንታይ ትብል ፈርሁ ኣሜን ክብሪ ኣብ ዘለዎ እንታይ ኣሎ ፍርሃት እግዚአብሔር ዝኸውን ፍርሃት ስቂል ኣነ ንኣምላኽ ክፈርህ ክብል ኣይክእልን እግዚአብሔር ይቀድም ክብሩ ኢና ንርኢ እቲ ናቱ ሓይሊ ኢና ንርኢ እቲ ፍርሃት ካብቲ ዝተገለጸ ክብሪ እዩ ዝመጽእ ስም ኣምላኽ እተባረኸ ይኹን ያዕቆብ ኣብ 28 ዘፍጥረት ረኣይዎ ኣቦና ያዕቆብ እግዚአብሔር ከም ዝተገለጸሉ ንርኢ ካብ ሳኦል ካብ ኤሳው ሓዊ ዝሃድም ነይሩ እታ ለይቲቲኣ ኣብቲ ብእምኒ ተተርእስሉ ደቂሱ ዝነበረ ናይ እግዚአብሔር ክብሪ መጽእ እዩ መላእኽቲ ሰማይ ክወርዱን ክድይቡን ብመሳለል ዝረኣየሉ ሰዓት ነይሩ
كل جزينا እግዚአብሔር ነገር ክግልጸልና ሁሉ ቀዳዲሙ ፍርሃት ሽዑ ዝኸውን ቅዱስ ዝኾነ አሜን ሽዑ ፈሪሑ ድማ ይብል እዛ ቦታ እዚኣ ክንደይ ተፍርሕ እዚኣ ቤት አምላኽ ያንበር ካላ አይኮነትን እዚኣ ደገ ሰማይ ያበለይ አሜን አሜን ያዕቆብ ጌጋ ግን እንታዩ ነይሩ እትስተገለጸሉ ሐዲግዎም ኻል ተገለጸልካ ሐዲካዮ አይትኺድ الله አሜን አብትስተገለጸልካ መንባር አብትስተገለጸልካ መንባር እግዚአብሔር አቤት ኤል ከነብር ይደልይዎ አብትስተገለጸሉ አብትህልውኑ ዝዕረፈሉ አብታ ዓይንቱ ከፊቱ ዘርአዮ ቦታ እዚ ቦታ ኻይልዎ ነይሩ አብዚ ተቀመጥ ይልዎ ነይሩ ሰብ ግና ስሙጻ ይፈትዩ እዛ ቦታ እዚ አሉዚያ ትባሃል ዝነበረት ቀድሚዩ እዛ ቦታ እዚ ድሕሪ ሕጂ ሉዝ አይኮነትን ድሕሪ ሕጂ ቤት ኤልያ ኢሉ ሽም ቀይሩ ሓደ ግዜ ዝቅየር ሽም እናሃለወና ኸሎ ሽም ካሊና ንቅየር እግዚአብሔር ካብ ዘድሕናና ያዕቆብ ዝቅየር ነገር ብዙሕ ነገር ነይርዎ ንባዕሉ ያዕቆብዩ እስራኤል ክበሃል ነይርዎ ሽም ቦታ ይቅይር ሽሙ ዘይቀይር ካልእ ነገር ዝቅይር ንባዕሉ ዘይቀይር ንኻልእ ስም ዘውፅእ ንርእሱ ዝርስዕ ሰብ ከዓ ኮይኑ እዚ ስኸ ሕጂ ሉዛይ ክትበሃልን ይኽ ቤት ኤሊ ኺኢልዋ ዝቅየር ሽም እናሃለዎ ንባዕሉ ንሱ እስራኤል ምዃን እናድለየ ኸሎ ለውጥ ንዕኡ እናድለየ ኸሎ እዛ ቦታ እዚኣ ሓዲግዋ ኸይዱ እግዚአብሔር ግን በህልውናው ምስተገለጸሉስ ኣብ ህይወቱ ዝመፀ ፍርሓት እግዚአብሔር ዝኸውን ድሕሪ ዓይንትኻ ተኸፊቱ ትሪኦ ነገር ይፍርሓት ርኢኻ ኢኻ ትፈርሕ ናይ እግዚአብሔር ፍርሃት ኣብ ዙርያኻ ዝወድቕ ክብሩ ምስራእኻ ዓይንትኻ ምስተኸፈት ዝገርሚ ያዕቆብ ዛ ቦታ እዚ ኣስሒትዋ ምስከደ ዘመኑ ሙሉእ ናይ ክሳራ ዘመን ዘመኑ ሙሉእ እግዚአብሔር ግና ንጽውዑ ስለ ዘይጣዓሰሉ አሜን ባኣኻ ዝጀመሮ ናባኻ ዝረአዮ ስለ ዘይጣዓሰሉ ይምልኦ እግዚአብሔር ድኻምና ሕሊፉ ተጻዊሩ ፍቅሪ ሂቡ ሕያውነት ኣብዚሑ ምሕረት ኣብዚሑ ኣባና ዝጀመሮ ይፍጽሞ እዩ አሜን ተኣባኻትኩም ሰናይ ግብሪ ዝጀመረ ክሳዕ መወዳእታ ከም ዝገብሮ ኣነ ተረዲእ ኣለኹ ኢሉ አሜን አሜን እምበር ነዚ ኣምላኽ ንጽውዑ ኣይጣዓሰሉን ይስክበልዎ በልዎ በኣፍኩም አሜን أملاخ نصوع أنت يجبرين أي تعسلوني يعقوب حنسا بو نجر كجبر مصرعه كبلة أقيلي يعقوب جن أجزاء جنات تأبيو ده هربت مودة أتسعد زبالخ نجركم يج أنا أملاخ بيت إلي تملسيلو تملس تحدي كايز خد كات تملس لومي حدي جنايو زخدنا مجلات مملاس يخون لنا لومي رسعنا زخدنا نجر مذكار يخون لومي تي እግዚአብሔር ዝገለጾ አብኡ ከነብር ዝግባአና ሙሐዲግና ዝኸና መምላስ ይኹን ትሪ ወለኹም አነ አምላኽ ቤት ኤሌ ተመለስ ኢሎ ብዙሕ ግዜ እግዚአብሔር ኣብ ህይወትና ጽቡቕ ነገር ዘይገብር ኮይኑ ዘይጅምር ኮይኑ ግና ኣብቲ ዝተጀመረ ነገር ግና ኣብቲ እግዚአብሔር ዝጀመሮ ነገር ኣብኡ ስለ ዘይንጸንዕ ዝተገልጸሉ ግን ኣይ እግዚአብሔር ኣተኣል ሓድሽ ኪዳን ብዛዕባ ሳውል ክንርኢ ኸለና ኣብቲ መገዲ ደማስቆም ምስተገለጸሉ እቲ ቀዳማይ ዝኾነ ክብሪ ስለ ዝረአየ እናንበድበደን እናፈረህን ስለዚ ፍርሃት ኣብቲ ክብሪ እግዚአብሔር ኣብቲ ህልውና እግዚአብሔር ዘለዎ ህይወትና ኩሉ ግዜ ብፍርሃት ይመላለስ ሓደ ግዜ ኣብ ሓይላ ብዓቢ ሓይልሲ ኣብ ከረን ወሪዱ እዚ ተክኽ ስጋዕ أخرانات كأخوي حرد إسرائيل دك إسرائيل أزين እግዚአብሔር فريحو خمزيلو زل بزن حوارون تزهلوم من مهابه آمين أملاخ انت يدلي كنفرحو والواسكي انت يدلي كنفرحو قدوس زخونه فرحات أبتقدمي إخي فريحهم مسرائيهم سي زل بزي نحوارو انت زهلوم سب فرحات እግዚአብሔር كملالس كله تأجيبي يدحدر سب فرحات እግዚአብሔር كملالس كله دليتنا تملالو يزخي سب فرحات እግዚአብሔር ناتملالس خيد كله نابرخ نوسخ ناتزرغح يزخي فرحات እግዚአብሔር قدام ينبار اب إساياس مسرعيون بريم
على حد جزيت هيوتنا زأمنون دي نمثل أمن إننا نمثل قبرنا جنكم هذا حد جزء خمس فرق أمنت جزء أبهرنا نمثل جناي أمكياس زمان كتري يخلقهم تم كهناتي فرحات جزء أبهر يقول لهم بجزء أبهر يحجسوا فقرا أملاخ يفلتوا فلتات أملاخ يقول لهم يخاطر يوم أبتم مكياس زلوا أبون تدا أخوينه أبي الله مفرحي وقوس أنت دا أخوينا أبي لهم إزازي الحال جزء اتعفنا زبلو خاليو نابرانا زنوبرو خالي يا بير كابز موسى يخون أبي الله مفرح الجنتا يزري أمني رجزي أبيهر دا مثلنا خدو خلون دا نجوس مدراو نجوس دا مثلنا خدو خلو زوس دوا بجعسي حدا دعنيا زخونة بجع مشالو كلو إزامو ده يحفرم أبي يوسدوا من دا مثلنا يوسدوا أملاك كل يزري أملاك كل رئيس قبله تايبل تصحب مسيلكم أنا خير سبك بقى يخون أبزخونه أبزخون كلنا أبكنمي أبجح زبليه زغل كلنا نجرس يلن سلزن دا مثلنا خدو خلو بقي حزم دي حفر أسيروم أساسيروم تأميروم تأماميروم زوسدو يرئي أبو خمت خلو خنا أبو زمت أو بقي عكاني سلك زوحات عبارات عدا غازي وص كلتا من قدري اتنابو زمت بقي ريو ها اتندا مسلنا زخيد بقي كا يريو حج نخلتي ام سرعهيسي ابت بيت املاك انت تبلا مكياس صحفتها اوف اي دخام انت عباره بقي عمصي حاسي مليسكا انت تبل اوف اي دخام حجري يوم እግዚአብሔር እንዳ መስለና ዝወስዶ በግዕ ናቡ ዘምጽኦ በግዕ ምስራኤ ሓንቲ ቃል ተዛሪቡ ኣነኮ ኣብ ንጉሴ አሜን አሜን እንበርነዚ አምላኽ ዓይንትና ይኽፈቱ እግዚአብሔር እንታዩ ዓቢ ንጉስ እዩ ካብ ምስለና ንላዕሊ ዝዓቢ ንጉስ እዩ ካብትን ምስለና ዝገበርካ ንላዕሊ ክትገብር ይግባእካ ይን እግዚአብሔር ሃሌሉያ ስለዚህ እንታይ ዝብል ዘለኹ ትናብራናሲ እቲ ልብና كم زعمن مثل أفنا نائمنة الزارب أبتجبرنا من كسقاساتنا كل جزء أبيرجن ريو خلو أنا كو لا مثلنا تو أبتجزايتهم توقع ريو إلو فلت أديكم مكياس مسببكم ملكياس مسببكم بدحريو ناير بعد 100 عامت نايت سلمات جزء حليف بتكرسيان كاب جزء أبير زربايله كاب جزء أبير قوانقايله أبت دفرت زلوا هلونا أملاك الديلة أبت دفرت زبزحو نايجزي أبير كبر مقلات كله 400 عامت كساب زكرياس أب حدش كده من قصة أملاك قريبة الله يلوخ سعز الزارب نايس ألمات زي أبير كابزي يوتس كلا ينريو نايجزي أبير كبري مستقلت أبتقوتري حموشت زلا رأيوا نسحن ملوات أنالو نايجزي أبير كبر خلنا لبنا يرتع قدوس كنرأ خلنا رأسنا ينا نري بانصارو اتفتصوم كنرأ خلنا جزاء رأسنا نري سلازي أبي يزلو اتملوات انت دايلنا ويكأن نسح أبينا نقبر انت دايلنا أبتنا يجزي أبير كبر زرعنا اللو جزي سلازي يجزي أبير سي كبروس يرئين نمبر جزاء رأسنا ما انت خنرئي يرئينا مخنياتو الشعو يبل دما كنافريز نخص سب إيه إلو ريهم نايجزي أبير كبر مالت نايجزي أبير برهاني أبي وات كازمت برهان مالت تاي مالتي برهان مالت مقالت مالتي برهان مالت نعخا خمزل خايو زرقي مالتي هلو النخا زرقي مالتي مخنياتو توم أبتلمات زملالسو نابايك موتو عيدلين يوميلو مخنياتو قبرم انتنتاي كيك اللع السو برهان انديو نابقو ممتع نابقو مغراب ناب برهان ممتع جن مكلاعي زمتع سلازي جزي أبير بخبرو خمت خلو كل انتنا نايزرينا آمين سلازي نام منتاين مت مالتيو نام نسحة شو انتاي بال أما أكلت زخرو خص غنافرو هزبي أنا برا لخمو ويلي تبل الله بزيا انتاي لازيا ويلي كرمي زلو معرفات تاريخهم إساسك قلقل كله ويلهم إيد بالنير بيت قطعمنا بزغة ملكو تخلقها ويلهم زبلابتن قدامات معرفات كترخبونيهم أبشار شاي معرف مسمت أجن لو تعب هو تمتي آمين ويلهم زي كونسي ويلي سب جزار رؤوس زرسع أجزي أبهر مرعي مساني
ገዛ ርእሱ ግን ክብሪ እግዚአብሔር ይምጻሉ ናይ እግዚአብሔር ክብሪ ኸብርህ ከሎ ኣብ ህይወትና ሰብ ኣይኮንና ርእስና ኢና ንርኢ ወይ ለኻደ ይኮንና ንብል ወይ ለይ ክንብል ኢና ንጅምር ሰብ ከነ ተዓራር ዘይኮነ ርእስና ክንወቅስ ኢና ንርኢ ዘንዛ ሓለፈ 5 ምዕራፋት ተሪኹምን ወይልኹም ይበዝሐን ኣብዚ ሻልሻይ ምዕራፍ ግና ክብሪ መጽ ገላጊልዎ ንሱውን ወይለይ ዘብል ነገር ከም ዘሎ አሜን ወይለይ ንብል ናብ ገዛ ርእስና ዘጠምት ክብሪ ይምጻ ርእስና ክንርኢ ዝገብር ክብሪ ይምጻ ወይለይ ክብል ለይ ወይልኹም እናበልኩባን ዓይካ ወይለይ ዘብል ኣለኒ ርእሰይ ክመዓራረ ኢሉ ርኢ ተበለሲ ከናፍሩሩ ኣማ ኣከል ዞም ከናፍሮም ከ ድረኸሰ ሰብ ነበር ሓሪልዎ ኣይትፍራሒሉ መጽኡ ከም ዘበሎ ከም ዝለወጦ ንርኢ እቸም ክብሪ እግዚአብሔር ኣብ ዘለዎ ለውጥ ለው እስክበሉ ምቅያር ኣሎ ቃና ናይ ገሊላ ዶ ትዝክሮ ቃና ናይ ገሊላ ኣዝዩ ተፈለጠ ምዕራፍ እዩ ናይ ኢየሱስ ክርስቶስ ናይ መጀመርያ ተኣምራት እዩ ዝተኣምራት እዚ ማይ ና ወይኒ ይለውጡ እንታይ ማለት እዩ ማይ እንታይ ማለት እዩ ወይኒ ማይ ማለት ጣዕሚ የብሉን ማይ ማለት ሕብሪ የብሉን ማይ ማለት ሽታ የብሉን እቲ ጣዕሚ ዘይብሉ ህይወት ናብ ጣዕሚ ዘምጽእ ነቲ ሕብሪ ዘይብሉ ነገር ናብ ሕብሪ ዘምጽእ ነቲ መልክዕ ዘይብሉ ናብ መልክዕ ዘምጽእ ነቲ ጣዕሚ ዘይብሉ ናብ ጣዕሚ ዘምጽኣሉ መዓልቲ እዩ ዝነበረ እዚ መዓልቲ እዚ ክብረቱ ስለ ዝገለጸ እዩ ክብሩ ኣብ ዝግለጸሉ ኩሉ ልዋጥ ኣሎ አሜን በሉ ነዚ ክብሪ ክበርህ ከሎ ኩሉ ግዜ እግዚአብሔር ብክብሩ ክግለጽ ከሎ ተቀዳማይ ዝመጽእ ካ ምልዋጥ እዩ ካልእ ሰብ ምዃን ሃሌሉያ ናይ እግዚአብሔር መንፈስ ክወርደካ ክትልወጥ ካልእ ሰብውን ክትከውን ኢኻ ተጻሒፉ ናይ እግዚአብሔር መንፈስ ምስ ወረደ ናይ እግዚአብሔር ክብሪ ምስ ወረደና ኢና እንልወጥ ካልእ ክልውጠና ዝኽእል የለን ምክንያቱ ኣብ ውሽጥና ዝረተ ግብርና ርኢዩ ዘድንነና ናይ እግዚአብሔር መንፈስ እዩ ናይ እግዚአብሔር ክብሪ እዩ ስለዚ ጣዕሚ ዘይብሉ ናይ ማይ ህይወት ናብ ጣዕሚ ዘለዎ ንኽይሮ ነቲ ሕብሪ ዘይብሉ ሕብሪ ክህልዎ ዝገበሮ ነቲ ሽታ ዘይብሉ ጣዕሚ ዘይብሉ ዝቀየሮ ክብረቱ ገለጸ ትብላላ ኣብቲ ክብሩ ዝገልጸሉ ኣብኡ ምልዋጥ ኣሎ እስክበሉ አሜን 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 ለሞን እግዚአብሔር ክብረቱ ይግለጽ ክብሩ ይግለጽ ክብሩ ክገልጽ ከሎ እናተለወጥና ኢና ንመጽእ ምልዋጥ ኣብቲ ብክብሩ ዘሎ እዩ እስኪ ንርአይ ኣብ ካልኣይ ቆሮንጦስ ሳልሳይ ምዕራፍ ኢና ካልኣይ ቆሮንጦስ ሳልሳይ ምዕራፍ ቁጽሪ 18 ንሕና ኩላትና ይብል ግና ብቁሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ ነይናይ ነቲ ክብሪ ጎይታ ከም ምንታይ ጌርና እናጠመትናዮ ከም ብመስትያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ አሜን ሪኡ ኣለኹም ክብሪ ስለ ዘላ ኩሉ ግዜ ምስ ክብሪ እንታይ ንረክብ ኣለና ለውጢ ዝብል ነቲ ክብሪ ጎይታ ከም ምንታይ እንዳረኣናዮ ከም ብመስትያት ጌርና እናረኣናዮ መስትያት ብጣዕሚ ይድፍ መስትያት ኣይፈርሕን እዩ ሓቀይ ዶ ቁልዕ እንድሕር ኣለካ እንታይ ይብለካ ኣተተኻኸል ይድብለካ ተመዓራረ ይድብል ጸሎሎት ኣለካ ኣይምሕረካን እዩ ኣይፈርሕን እዩ ተራሰብኩን ንጉስኩን ገለኹን ጥራሕ ቅረቦ ንመስትያት ካልእ ስራሕ ኣለዎ ዲ ካልእ ስራሕ የብሉን ተተኻኸል ይድብለካ ተመዓራረ ይድብለካ ኣብዚ እንታይ ዝብል ዘሎ ነቲ ክብሪ ጎይታ ከም ብመስትያት ጌርና እናረኣናዮ ኣብቲ ቅድሚኻ ምስ ረኣኻዮ ነቲ ክብሪ ከም መስትያትሲ ብድሕሪኡ ምትኽኻል ጥራሕ ይደለ ብድሕሪኡስ ምትዕራይ ጥራሕ ይደለካ ድሓር እንታይ ኢሉ ኣሎ ንሕና ነቲ ከም ብመስትያት ጌርና እናጠመትናዮ ካብ መንፈስ ጎይታ ካብ ክብሪ ናብ ምስሊ ኣርኣያኡ ንልወጥ ምክንያቱ መስትያትሲ ይሕብረካ ይነግረካ እዚ ጎድለካ ኣሎ እዚ ኣየፀብቐልካን እዚ ወፂኻ ምስ ማሓዙትካ ኣየንእደካን ተመዓራረብል ስለዚ ኩላ ሕጂ ክትወፅእ ከለኻ ኣብ ገዛ ከምዚ ኢላ ወፂእ ሓቀ ዶ እወ ንምንታይ ናብ መስትያት ንመፅእ ንምንታይ ክንሕበር ኢልና ነዚ ኢኻ ናይ እግዚአብሔር ክብሪ ዘድልየና ክብሪ እግዚአብሔር ክመፅእ ከሎ ርእስኻ ኢኻ ትርኢ ወይልኹም ዘይኮነ ርእስኻ ርአይ ተብል እሞ ወይለይ ትብል በቲ ክብሪ ኢኻ ትልወጥ በቲ ክብሪ ኢኻ ካልእ ሰብ ትኸውን ናይ እግዚአብሔር ክብሪ እዩ ዝመፅእ ድሓርካ ኣብቲ ህይወት ለውጢ ይመፅእ ስም ኣምላኽ ይባረኽ ከም ብመስትያት ጌርና እናጠመትናዮ ካብ ክብሪ ናብ ምስሊ ኣርኣያኡ ንልወጥ
مسلي مالتاي مالتي لك ناي حدا نجر نعوقو خم تمثل كتكون كلها خم مثل تحز مالتي ناي እግዚአብሔር መደብ ትፈልጡ አብሮሜሻ ምናይ ምዕራፍታይ ከም ዝኾነ እቲ ዘለዓለማዊ ምኽሩ ንምስሊ ወዱ ምእንቲ ክመስሉ ያትብል አሜን በልዋስኪ ንምስሊ ወዱ ምእንቲ ክመስሉ ንዑ እንታይ ገይርዎ በኽሪ ኢየሱስ በኽሪ ሓውና ኮይኑ በኽሪ እኳ እዩ ዝብሎ በኽሪ እንታይ ማለት እዩ ኣብ ማእከል ብዙሓት ክመጽእ ከሎ ኣቦ ሓደ ወዲ እዩ ዝነበረ ዮሐንስ ማቴዎ ወንጌል ሳልሳይ ምዕራፍ ክትሪእዎ ከለኹም ኣምላኽ በቲ ክንደይ በቲ ሓደ ወዱ ዝኣመነ ያትብል ሓደ ወዲ ግና ሞተ ምእንቲ መን ሞተ ምእንቲ ብዙሓት ናይ ትንሳኤታ ናይ ኢየሱስ ክርስቶስ ናይ ትንሳኤ ውሉድ ንኸምጽኣሉ ነቦይሉ እዩ ሞይቱ ለዛ ኣነ ንስኻትኩም እንታይና ናይ ትንሳኤ ውሉድ እቲ ብስሙ ዝኣምን ዘበለ እንታይ ይኸውን ኣነ ትንሳኤን ህይወትን እቲ በኣይ ዝኣመነ እንተ ሞተ እኳ ብህይወት ክነብር እዩ እንታይ ማለት ይመስልኩም ድሕሪ ሞት ብስጋ ብምንታይ ክነብር እዩ ምስተስአ ብህይወት ክነብር እዩ እቲ ብኡ ዘይኣመነ ግን ክትስእ እዩ እሱ ከዓ ብኻልኣይ ሞት ክጉዳእ እዩ ስለዚ ድሕሪ ትንሳኤ ሙታን ክልተ ቦታ ኣሎ ማለት እዩ ትንሳኤ ሓጣን ትንሳኤ ጻድቃን ቅድም ድሓር ከዓ ትንሳኤ ሓጣን ይስዕብ ኣብ መንጎ ትንሳኤ ጻድቃንን ኣብ መንጎ ትንሳኤ ሓጣንን ናይ 1000 ዓመት ፍልልይ ኣሎ رأي يوحنس 10 خلينا نبب كلنا اتي اب قداماي تنساي عدل زركب بصون قدوسن يبل تنساي صادقان سلازخونه ازي اتوم بختخال اي موت ايكو غدون يوم يبل كلاتنا موتينا كلاتنا اخن تسينا جن ات بيسوس كريستوس مؤمن انت اي تبلچو انت موتس بهيوت كنبري انت مالتي كموتيو مستساجن باي بتنساين هيوتن سلازامنه هو زلعالم كركبيو يزبزلو نزي خاتي رأي يوحنس 10 انتي زبل زلو اب تقداماي تنساي عدل زلوو بصون قدوسن اي نمنتاي اندحريلكا بتخالاي موت اي غداعن يبل شح عامت مسنغسه غويتانا يسوع كريستوس ابز عالم ازي تشح عامت مستودد بدحريو اب صعدا زفان يزرغحمو تنساي حطان يخو اتوم كلا اي غيزه زتسو حطان بمولኦም اب 10 ኢናን ረኽቦም ኣብ ጻዕዳ ዙፋን ምስተዘርጋሐ ስለዚ ጎይታና ኢየሱስ ክርስቶስ ሎም አሚንና ያዘለና ንኻላ ኣይኮነን ሁላ ሞት ኣይተርፋን እንዲያ ምስ ሞትና ግን በቲ ትንሳኤ ህይወት ዝኾነ ስለዝኣመና እንትኽንስ አሜን ስለዚ ንሕና ናይ ትንሳኤ ውሉድ ኢና እታ ወዲ ኣምላኽ ምቕባልና ኢየሱስ ክርስቶስ ምቕባልና ከዓ ንኻላ ኣይኮነን በትንሳኤን ህይወትና አምን ዘለና ታ ህይወቱ ተመቅልና ያዘለና እታ ህይወቱ ኣብዝ ዓለም ዝምእንት እግህዳ ምስል ወድኹ መስሉ ቀደም እንታይ ገበሮም መደቦም ነቶም ዝመደቦም ንዓኦም ጸውዖም ነቶም ዝጸውዖም ንዓኦም አጽደቆም ነቶም ዘጽደቆም ንዓኦም አኽበሮም ክብሪ መዛዘም ይስክበሉ አሜን ኣብ አምላኽሲ ክብሪ መዛዘም መወዳእታ ካበይድል ዕልና መሲልኩም ኩሎም ሓጢኦም እንታይ ሲኢኖም ዳትብል كبر أملاخ سئينوم ياتبل ات خبر أملاخ زبال اتزعب እግዚአብሔር نسب زهبو خبريو آمين أبي يوحنس 10 شوعتكو قويتانا خصلو خلون تايلون كابت زهب كان خبري هبكو ميلو أبيت بك زي بلو تصلت بتعزف كركاني أفكرهم يلو أتامين بتعزف كركاني فقر انتاي قبرهم أفكرهم بتعزف خبر كان خبرها انتاي قبرهم أخبرهم يلو سلازت مودعتا كاب أملاخ نرخبو نجار تداهلي سئنا زنبرنا خبر أملاخيو اتناي مودعتا نرخبو خا كبر أملاخ ازي حجي خاب بزمدري زينا نلا عليه خاب زمدري زخلنا ناتلا لنا بخبرو يقوم نخبر بتخبرينا نخبر بتم نهنا تاريخ مسكل سلازخونه كل تاريخ يقولون أماني كل تاريخ يقولون كم مسكليزم جمر تاريخه ازي باولوس بسقلاتنا يسوع كريستوس انت زي كوينو كالتم كحتي كبا يرحق زبل مخنياتو خاو ايزي جمرت تاريخنا سي اتي زفقرنا እግዚአብሔር አብወዱ አቤሱስ ክርስቶስ ከመውት ከሎ مسو አሙይትና مسو አተሲኡና مسو አብየማን አቀሚጥና مسو አخ ገልጸናይ ስለዚ ክርስትና ማለሲ አብዘይ ወዓልካዮሲ በቃ بخالق بزገበሮስ ተጸግዕኻ መኻዲ ጸግዕተኛ ሞ ታይዲ ድብል ጳውሎስ بتب كريستوس يسوع أب كل عوت زمرحنا أملاك أبو جويتنا يسوع بروخي زي وعلكايو مويتكا زي وعلكايو
تسيئك زي وعالكايو أبي ما نأملخ بودو بيسوس كريستوس بتخاب سماي زورده كاب قدست دنگل مريم تولدت جيروزي سرحنا سريحو امين بكريستوس جيرونا كل عوض زمرحنا كويس بكريستوس جيرو مرحي نسو امين بقولوا نزي مرحي يسو اجنتا يدب لك كاب ابراويان بدمو نابت قدست قدسان كان اتو زقدسلنا تبل اتا زقدسلنا تبل زمرقو مالتي مريقو أنا أخذت لي يعاتيو كمزي بعد سلطان كمرق كله دريهم والله يقرص أمه تحار السنة أتوخا مسمو منعتو كم قال أصابات كم زاتو لك عكومي أبت النص زاتو تخدت لنا إنا آتينا إذا آمين أبت النص زلوا نحنا قلنا اتناتو زقبرو خلو نجر نبانا تقصيرو صدقنا خوينو سمع أملاخ تبارك يخون سلازي بوئينا حجي تمكحتنا سمستيو سمع أملاخ يبارخ سلازي كاب كبرنا مثل أرعايو هلوت انت دا أخوينا اتخبري يزلوت أنا أجزي أبهر على مخا بخر ودو نمثل آمين كم حدا متيسي مويتو مستسع بزحات ولد ديجيرو ولد تنسع مسجبره أما أكل بزحات انت يا خون بخري أما أكل بزحات احنا ولد مستتقرنا بتموتن تنسعين ولد مسرخب عبو احنا ولد كوينا كريستوس كا بخر خوي قلطفت تنسعين تاي كم زبله يخو انن سخا ذهب كاني امين تسكلو كم حنت فرسرنا عندي وديغو يوحنس 10 تخلتن بوبو يخم زخم مسكدكم فرسرنا يلوهم كمهرم كله انت زي ودقت انت زي موتت بين اتترف فرسرناي انت دعا كتبزح كوينا قنت تكون الله كتودغن كتموتنا الله دحر بتنسايا انت مويتاس دحر قنتاي تخون بزحات وص تايز زارب نيرو ابزا معرف زي عغويتانا يسوع كريستوس نموتي زخيد زلخو عاد خوينا يمصي كموتي تسي بتتنسايا بزحات كفري استسس انتايلو انيخو انن اتوم نسخا ذهب كاني ولودن إلو ناي ولود تنسعي سلازركبو اما اكلنا تحاده خوينو زمصه بخر خوين ابراهابوس كبللتا بتاعي بخري حدا بينو بخرو اي بحالني اما اكل بزحاتي خ بخرو تخو ابو ولود سلازمصالو ناس ولود تنسعينا نبحال كم صدقاويان حدا غيزي يسوس حاتيتهم تنسعي سلازي امنو ملائكه سلازي امنو زنبرو صدقاويان زبالو تزحاتتو حتى صقيلو حدا صصوايو اب سماي سيتمنهم كتكون يا زبلوان بعلهم زمحزوي حدا حنت سبيتي اتيوم سي كيت ولد سلازموت حواتي وخلاي مويت ثالثاي مويت ربعاي مويت انت خوينم كم تقولوا تخوينم صصوايو تنسى سلازي امنوس نزا نجر زي اسي كم زي نحدا سب كتفنطرو انتاي كيبل لك خصوم عنبر شوعتس انت خوينم يوم كموتو حجي بزرباخن حزوينا اي لوم يوم نابغويتا مصيو ازي اسبيت ازي اس بتنسعي اندحر تنسعي تبل كونكاس سيتمن ياخذ كون يلمو صحوفاتن حيل املاخن سان مفلاتكم تغاغي لكم يلو كلتا يتقيسو قداميتي حيل املاخ يلوم قال ايك صحوفات حيل املاخ نمنتاي زي تفولط مسيلكم حيل املاخ انت يقبر تاي بلا فيليبي نسو بتنخلو زمل كله حيلو نزناي وردت سغانا نتخبر سغو انت خمسل كلوطو يبل امين بيني زلوطو نزموات سغانا نزل عالم زنبر سماو سغا حيز ختس بتي نخلو زمل كله حيلو بلو حنسا هاليلويا فرغادي زملخ ربعدي زملخ نو بتي نخلو زمل كله حيلو نزناي وردت سغانا نتخبر سغو انت خمسل كلوطو يبل حيلك زي ابير كلوطنا ابتساي معلتي انت ايو خخون كلوطينا اذا مدراوي سغانا سماياوي سغا يزلوط نزكو ايب قداماي قرنطس 15 معرف و موت ابيل بالحقا اتاسيولك ابيل عوت كازب انت اي كوينو دي كي موت كاتم بهوت زصنحو بفلاي اخمت خلو بهوت زموت صنحو تنسيهم يمزو اب اير مسمصس تسيهم كم زخدي زنغرنا قال صنيحكا بسغاسي تلويتكا اتا ملوات كما يمسلكم نقصبت عين اسكبلو
نقصمت እዚኣ ከም ዝነብላ ኮ ይትፈለጠናና ልክዕ ከምኣ ንቅጽበት ዓይኒ ወዲ ኣምላኽ ምስ መጸ ኣብ ኣየር ኣብ መሬት ኣይረግጽን ይቀድም ካልኣይ ምጽኣት እዩ ኣብ መሬት ቅድሚ ተቀዳማይ ካልኣይ ምጽኣት እዩ ዝፍጸም ኣብ ኣየር እዩ ዝፍጸም ልክዕ ኣብ ኣየር ምስ መጸ ወዲ ኣምላኽ ምስ መጸ ተተላዒሎም እዮም ዝኸዱ ሓፍ ኢሎም እዮም ዝኸዱ ተለዊጦም እዮም ዝኸዱ ስለምንታይ ተለዊጦም ይኸዱ መሲልኩም ንሱ በቲ ንኹሉ ክመልከሉ ዝከኣሎ ሓይሉ ነዚ ናይ ውርደት ስጋና ነቲ ክቡር ስጉኡ ምእንቲ ክመስል ክልውጦ እዩ ክልወጥ ኢና ሕጂ እንታይ ኢሉ ጳውሎስ እዚ ስለ ዝፈልጥ ወሞት ኣብየለ ብልሕኻ ዋ ክንደይ ዲ ሰብ ሞይቱ ጉድጓድ ክትኩዕት ዘድክመካ ሽዑ ግን ኣይቅበሩን እዮም ኣይድኩሙን እዮም ኣቤት ክንደይ ጥዕም ከይተቐበርካ ሕጂ ርኢኹም ከይሞትካ መቃብር ከይኹዓትካ ሰብ ከየዳኸምካስ ተለዊጥካስ ዕዝር ሕጂ ትጽሑፍ እንታይ ኢሉ ወሞት ኣብየለ ብልሕኻ እዋ ኣንታ ሞት ዳ ክሳዕክ እንደዚ ምውዲኻ ክሳዕክ እንደዚ ዲኻ ደይ ትጠቅም እናኸድካ ከለኻስ ወሞት ኣብየለ ብልሕኻ ከይሞትካ ተለዊጥካ ምኻድ ኣሜን ክብሪ ምጽሎ ንወዲ ኣምላኽ ሃሌሉያ ኣብ ቀዳማይ ተሰሎንቄ ራብዓይ ምዕራፍ ከኣንብቡ ብዛዕባቶም ብህይወት ዝጸንሑ ጎይታ ክመጽእ ከሎ ይኽዛረብ ጸኒሐ ኦኬ እቶም ሓሊፎም ዘለውኸ ጎይታ ኣሚኖም ሓሊፎም ዘለውኸ ንዖም ከንታይ ኢሎም ዝሞቱ ይብሎምን እዩ እንታይ ደኣ ዝደቀሱ ኣታበልዋስኪ ዝደቀሱ ንኣልዓዛር እኮ ደቂሲ እዩ ዘሎ እዩ ኮይልዎ ኣታ ኣሜን እንደበል ኣብ ቅድሚኡ ድቁስ ምውሲ እንታይ እዩ ንኣምላኽ ድቁስ ኣዋርያት ከኣይተረድኦም እንተ ቋንቋስ እንታይ ኢሎሞ እንታ ጎይታ ብቐዳማይ ክቆትሉካ ደልዮም ስንታይ ደኺዳ ኣለካ እንድሕር ደቂሱ ደኣ ሰብ ባዕሉ ድቅስ ባዕሉ እንዲትስእ እሱ ግን ብዛዕባ ምንታይ ይዛረብ ዘሎ ብዛዕባ ናይ ሞት ድቃስ እዛ ኩላ ሞይታ ንብላ ዘለና ዝሞተት የላም ኩላ ትሰሚዐ ኣይዘወይ እግረኩም ሰብ ከምዘይ ሞት ትፈልጡ ኢኹም ሓቀይ ብስጋ እዩ ዝድቅስ ኣብዚ ስጉኡ እዩ ዝምስምሽ ምንታይ ካብ ምንታይ ስለ ዝተፈጠረ እግዚአብሔር ከኣ ንኣዳም ካብ ምንታይ ገበሮ ካብ ሓመድ ምድሪ ገበሮ እንታይ ማለት እዩ ካብ ሓመድ ምድሪ ገበሮ ትብል ሓፃርያ እንታይ ማለት እዩ ንሱ ልክዕ ከምዚ ቀደም ማይ ምሳረመ ብጭቃ ጌርና ሰብ ንስእል ነበርና ዓይኒ ንገብረሉ ኣፍንጫ ንገብረሉ ኢደ እግሪ ንገብረሉ ምሽ ነይራ ብጭቃ ንሰርሕ ኣምላኽ ልክዕ ከምኡ ይሰርሑ እዩ ድብል ደሎ እታ ኣምላኽ ከኣ ንሰብ ካብ ሓመድ ምድሪ ገበሮ ትብል እሳ ጽቡቕ ሰኣላይ ኣርቲስት እዩ ከም ንፉዕ ሰኣላይ ንሰብ ስቅድም ኣብ ምንታይ ሰሪሕዎ ኣብ ሓመድ ይሰሪሕዎ እቲ ጽሑፍ እንታይ ድብል ኣብ ፍንጭኡ ከዓ እስትንፋስ ህይወት ኡፍ በለሉ ኣበይ ማለት ድዩ ኣብቲ ናይ ጭቃ ኣፍንጫ ተረዲእና ዶ እቲ ሰብ ቅድም ብጭቃ ዲ ተሰሪሑ ኣፍንጫ ዘለዎ ዓይኒ ምልክት ዘለዎ እዝኒ ዘለዎ ገለን ድዩ ሕጂ እግዚአብሔር ካብ ሓመድ ምድሪ ሰሪሑ ምስ ወድኦ እቲ ትንፋስ ኣብ ምንታይ ሂቦ ኣብ ኣፍንጫ እያ ትብል ኣበይ ናይ ኣፍንጫ ግን ኣብቲ ናይ ጭቃ ኣፍንጫ ኡፍ ምስ በለሉ እስትንፋስ ህይወት ረኺቡ ከዓ ብድድ እዩ በታ ትንፋስ ክልተ ነገር ይረኺቡ ሓደ መንፈስ ሰብ ዝበሃል ኣብቲ ውሽጡ እንታይ ኮይኑ ተደኪኑ ኣስተውዕሉ መንፈስ ሰብ መንፈሰይ ደኺሙ መንፈሰይ ተሓሊሉ ገለ ንብሎ መንፈስ ሰብ ኣብቲ ውሽጡ ደኪኑ ካልኣይ ከዓ ነታ ሓመድ ናብ ስጋ ዝተለወጠት እትሕዛ እንታይ ፈጢሩ ነፍሲ እንታይ ማለት እዩ ናይ ስጋ ህይወት ከይትረስዕዋ ምእንቲ ነፍሲ እንታይ ማለት እዩ እንታይ ማለት እዩ ብኻልእ ኣዘራርባ ነፍሲ ክሳዕ ዘላ እንታይ ኣላ ተወዲ ኣብ ዓድና ኣባሃልኦም ሽገርመካ ታኽሪ ተበቲኻ ይብሉ ወይ ታፈትሊ ተበቲኻ ዝበሃል ቀደም ንሰምዕ ነርና እንድዕ ሕጂ እንተሎ ቆልዑት ከለና ሰብ ተሞይቱ ታፈትሊ ተበቲኻ እዩ እንታይ ማለት እዩ እታ ንስጋ ሒዛ ዝጸንሐት ነፍሲ ሰዓት ሕጂ ብነፍሲ ምስከደ ናብ ላዕሊ ነፊሩ ምስከደ ሰብ ዝጠፍእ ይመስልኩ ይሰምዕ እዩ እዛ ኩሉ ኸይዱ ንብሎ ዘለና ይሰምዕ እዩ ይሰምዕ ነፍሲ ክትመውት ኣይትኽእልን ትንሳኤ ደኣ ኸበይ ዲ ክመጽእ ምስኡ ሒዝዎም ክመጽእ እኮ ይድብለካ ዘሎ እቶም ደቂሶም ዘለዉ ከዓ ክመጽእ ከሎ እንታይ ከገብር እዩ ሒዝዎም ምስኡ ሒዝዎም ክመጽእ እዩ ምስኡ እዮም ዘለዉ ኣብ ገነት እዮም ዘለዉ ግን ከንታ ኮይኖም ደቂሶም ከምዚ ኣብ ጥዑም ድቃስ ኣብ ጽቡቕ ሕልሚ ኣብ ጽቡቕ ራእይ ኣብ ጽቡቕ መጻኢ
كم تحلم هم يتحلموا قنا له اتيهم كأ عملهم قرروا يسأمهم السومون له كلتي أمالو كلتي سبك موت هيكل كتفا هيكل أنا أتخاب جزء أبير تمقله يوتي خيب يوتها سلسي إذا بود أملاخ أن أمنا إيمان كابت صباح زمت قطع أملاخ كابون مهدامي كما كله نصوصي يوت منت أما قابر زلوا يلقوا يتقمهر كل دمس ود أملاخ السمع لا ساعات كتمتسع توم سنا يزقبروا أمنا يزل العالم هيوت توم أكو يزقبروا خا كابتن ساعة فردي خط السوق بحد ما عالت تسيقها أبي يخون بوتاي قل أيتبلني خا بحد ما عالت حوايسو تسيل بب ما عالتي صحف تايبل كريستوس كم بخري تنسيو والواس كذا كريستوس بخري تنساي تسيس تسيو انتي ملكة يسوس تسيو مالت نحنا خا انت كونينا كنت تسينا بخري خاب انتي مالتي احواتو خا ها تسيو مالتي شو انتي بل تصحف اتوم ناي كريستوس زبولو خا بمصاتو امين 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 نسو بخري تنسايو اتوم ناي كريستوس زبولو خا ها بمصاتو كتسيومي سلازم بود املاخ امين نازلنا بتتنسايو بتخلاي مصاتو خمص كله ما انت خنتس هيوت ذا العالم ما انت خنر امين سلازم خنلوطن نام مثل ارآياو كنعبن ايو اتي كبري زحجزنا سالساي كنرينا سالساي ناب املخون سجدتن ناب املاخ مزمارن زمصانا اتخبرو خنري خلناي ابت سالساي كنريو خلنا ناي እግዚአብሔር ክብር ምስራኤ እንታይ እዩ ዝብል እቲ ሓደ ኸኣ ቅዱስ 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 እግዚአብሔር ጎይታ ሰራዊት ኩላ ምድሪ ብክብሩ መሊአላ እስከ ሰለስተ ሻብ ቅዱስ ንበል ቅዱስ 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 ሓንሳብ ንድገሞ ንአብ ማለት እዩ ንወልድ ማለት እዩ ንመንፈስ ቅዱስ ኣብዚ ሕጂ እቲኦም ሱራፊኤል እንታዮም ዝርኢ ነይሮም ክብር ምስራኤዩ سلاسي يوم زريو سلاسي زم صحف مع مصحف قدوس هاي ترخباني حمزة سلاسي تبل جن انتاي يوم زري زلو سلاسي سلزرعي إذا سرافيل انتاي بلالو قدوس نبو قدوس نودي قدوس ها نمنفس قدوس إيلوم انتاي قبر أدهاي يدي بدلو تسرافيل سي سلاسي يريو سلسته قدوس يبلالو إذا سلسته قدوس زي نأب نودي نمنفس قدوس إيو دحر كن رأينا كما يكم زخونة تنزيع ملينا خن رأينا سلسي أبز زهبو زلو انتايو كبري يوم زهبو زلو نكزي أبيهر سجدت يوم زهبو زلو نكزي أبيهر مزمور يوم زهبو زلو كبري خن رأي خلنا سجدت هالو آمين كبري خن رأي خلنا ترح فرحة زي كونس نكزي أبيهر زقبو كبرن من بركاخن نمتص مالتي سمع أملاخ يبارخ أبكال أي زينا موائل التفا خدي سلامون صلاتو مسود حو خاب سماي وريدو يبل እግዚአብሔር مليسو اتزحرر مسواتن حردن بلعو اتا بيت ون كبر እግዚአብሔር ملأ امين ابزتاكبنا يسنا እግዚአብሔር كبر يمصا هلونو اس كل ጊዜ ይገለጸልና امين مس ملأ اتوم كهنات كገልግሉ አይካአሉን ይብልሞ ኩሎም ደቅ እስራኤል ድማ በት ሙራድ حውን كبر እግዚአብሔርን አብልዕልቲ ቤት ምስራዩ ይብል أبتا بإمني ترعرعت بوتا خاب بقصوم نام مدري في الجيم إلهم سجدوا آمين أبت خبر زلوا وانت يالله في الجيم إلكا سجدت الله سلازي زوم سرافيل اجزي أبيهر بخبر سلازي وزلوا يوم تسجدوا زلوا نجزي أبيهر قدوسيو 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 اجزي أبيهر زبلوا زلوا اتخبري يريئوا سلازلوا يو أحواتي كل جزء مزمورنا بمسجانا جميرو أب سجدت كبت سحلو سجد كنكن يسعن حموش المزمور داويت كن قالنا نعون جزي أبيهر نزمري لقدم تاني حقنا نعون جزي أبيهر فتارينا نمبركخن نسجدن اتحق أني أملخو مالت كم مزمار زحلفه كبر جزي أبيهر مسمته نعم من تاي زبت صحيو أب سجدت زبت صحيو آمين جزي أبيهر سجدت زجبو أملاخ أيو آمين سجدت زجبو أملاخ أيو ربعي النريو أبت خبر أملاخ زلوا أبو دمص أملاخ الله آمين نزخا زي أبيهر كبرو مسجلت أنت عايز جبر كله خاني دمصو يسمعنا أباجي عيك على يفلتا دمصي كأي لليا خمس بلة تدمصي أبت خبرين عن سمعه أبز صحف زي أنت يسمعوا
نمن كلئخ منك خدلنايو اسكبلوا حساب نمن كلئخ منك خدلنايو أبسنا صحف عند حرقتيكم مازي أتجاجي خلّ خيات بلك نمن كلئخ أتعدميتي أتلاقن بمنتاي تدقي فالا منك خدلنايو تاخذ كون نيروا نمن كلئخ منك خدلنايو يخاخت من نيرك حكي زي أجن سلاسي أي نار ينادلنا حكي عنتو يريهم قدوس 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 زي أبي يركب كله تسرافيل سلاسي يريو سلاسي سلزرعين سلسة جيزة قدوس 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 بالزلو تحر دحيرو خم تجاهدلو نسياس جن انتهي بلولو نمن كلئخ ها منك خدلنايو بأحدو أني حسي بسلو سنة خاء قصيلو مالتي آمين نزي نمن كلئخ ها منك خدلنايو عند حرد أمن كلئخ تلك منك خدلنايو يخاتبل رأي نمن كلئخ انت تلك منك خدلنايو تبل أبزي أجن نمن كلئخ نتصلع نمن كلئخ إلوس أكندي منك خدلنايو خند زبلسي منك خدلنايو يبلانو آمين نزي قدوس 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 يجزي أبيهر إلهم يوم ملأخت مخنياتو ملأخت تخبر أو وش تخبر سلازلو وهلو ناجزي أبيهر سلازريو نسلاسي أم كبره يبom دحيرو خم تجاهدلو نسياسكا نمن كلئخ منك خدلنا إيو واو نمت عند أبز فترة تنتهي دي دبل أملاخ كم ملكنا كم مثلنا سب نجبر بله وكوي دبل كم ملكنا كم مثلنا بس ما نكوين يدبل دلو أبعد تم عد الناس بروخات من فترك كلنا نيرم كلام قول عد كلنا خب عد زمت أجاشة تقدم يتزب لنا من فترك نفس بروخ ثلاثي توضح آمين ريو لهم الساقويا أملاح كا كم ملكنا أملاح كا تبل أما لغتغا يكون تنتبل بنتصل أملاح كا كم ملكنا كم سب مستقاقي سب مستسرح سب مستقاقي خي أملاح كا يبل تزفت أرنايو أدم كم حدا خمانا خوينو كم حدا خمانا كمانا كم حدا خما يكوينو أيكون اندبل أملاخ بنتصلي لوسي كم حدا كمانا أبابيل زنبرة جيزيون بابيل زنبرة جيزي فحفح كين بلسين سماي زتنقر حدا جزان سرح مشيلهم سريحهم مخا غيرهم أملاخ كأبت حسابون مخرون مدر من الأوائي أنصار أملاخ زبل زي حساب سيفرس حجون أبي هوت ناس أنصار أملاخ نحاسبه سيفرس مبرتك سلاسي بعلي إيمات شعوخه انتايلوس سلاسي شعوخه نعوناي قانقوم ندبالو قويلو أملاخ كأ نورد مو قانقوم ندبالو قو بنتصل صنح ندبالو قو خاي قصل الله تعالى فترتون أملاخ سماين مدرن فترة تبل تا أملاخ تترجم زلا إلهيم أما أولهم كأبتي إبراهيستي بزحنتي زمان سلزي أمالختي سماين مدرن فترة خبل فترو هون زجبو أملاخ سماين مدرن فترات سلزي قليو كاب السلوس النت أب حد النت يكب قليو خاب أحد النت أب السلوس النت يزرقح سلزي أبز صحف زي دمت يسمع دلو أب تخبر زلو وانت يالو ينان بلدلنا دمت أملاخ سلزي نمان كليخ نتسأل من كخدلنايو أي بزوحات زبل دمتي زي أبيهر سمعكو أنا ون إني أخو لا أخونا خايب للنسو لا أخني بالكوي ولا تمعرف من كخدلنايو نعيل أخو أي بلن عيل أخو ساتهم عين بلن أجي أبتمرق أو ندحر داريخم بسم أبون ودن منفس قدوسن نبل أنت سم نتقن حركات السموم تاين قبره تصوع هذا اسم ثلاثة نقب ثلاثة أسماء كان تصوع مال سلازي كل جزء سلاسي تصوع كلها كاب أحدو كاب أحدو أبسلو سنة ويكا أبسلو سنة كاب أحدا خستاي خاتم أملاخ سكنا يخو سلازي نمان كل إخ تسأليو من كخدلنا يخا بزحي يخو قدمي سياسجن من ريوم نيرو بلا أختي توم سرافيل تايلو قدوس أب قدوس ولد قدوس منفس قدوس يلام صنيحه حرك جهاد كله زي أبيهر كان سياس
من كلأخ من كخد آمين آمين أبت خبر أملاخ زلوا أبو كل جزء دمس أملاخ كألوي سكي يوحنس 10 شوعات حدثوا جزء كم يعني إذا يوحنس 10 شوعات من قصة سمايا مدري عمتها بخنياتو أبت 10 شدش معرف كن خلنا ودي سب كتحز بيرحت أنك أخ موت إيو بسبله لك مزامر تخلهم يمسن بيدا اتروس سقع فليو زي سابا خايب صح يبالهكا هاي زربو إخات زارب زلخا انتاين موت ود موتيلو تزاريبو يزبل قنحو يدبل هاي تموتيلو أسوع الحجق نقرأكم أباتي وسراب عيمع سيطان نتحت أتصدفيلو موتيلو زي أبير أملاك أي تفتاتون صحفان لوي إتن سلسة فتنا مسعرن تصحف تايب المسيلكم سيطان نجزيو حدا قوت بلال سكبلوا زقال سيطان نجزيو انبر تاي مالتيو كملسيو حدا معالت فتنا حيزو إذا ود سب كتحز بيرحت أنكم موت يزبل الله معالت خا سيطان متيو أي تموت قبل متيو تزي موتو نحنا ندحنا نينا اتوانا ممتيو خا نموتيو ود سب هيوتو خهبن بجاب زحات كحلفن يزمت يزبل تعالى مايو أسم بيدو قويتاخا كد رحاق سيطان بولونبر كد رحاق بيتروس أي بولون اتنجزيو زحادقو تمليسو متيو بتقند علامة ممتيو كد رحاق سيطان بولونبر كد رحاق بيتروس أي بولون اتنجزيو زحادقو يمتيو كابز معالت زغن دق مزامورت بقات هيوتهم سي كستاي كوينا تسفاز جبر كالوس موت قليل جالبا زحدقكا جالبا حدينكا 3 عام تقتلكا مويتتي لكاسي اي منك تسري خا تساي وقت امن مويتن دحري لكا اسرائيل من تايدم شخيعم مسيح كو ام صبي دلو قبو كو ام صبي دلو اتقبوهم جن حرا زوصومي جن حرا قدم موصو نغوس قدم مخانو مدحانيو امين ادحيني نغوس زخون سلازي كماوتي مسبله امينو مونيرو سمعوا امينو مونيرو نغوس مخانو قبو مخانو امينو مونيرو بخمي نفلط كنغسو ودليو بتخكل زي تقبوي مهر كله تسلط صعبتو على ملو صعبه زبارخ تعمرات تقبر زغودلو زي بلو خوينو ازي تقبو الى كنغسو خدل خلو كم ماكلهم وصيو خيدو يزبل اذا ناي موتار استمسمصه كن نا نحنا نصبي يقبو زموت ايكون امين يسوس حج بخلاي كمص زموت ايكون امين نزي ناي مدحان سرح فصيمو يو خلاي غزي نغوس زخون سمعوا نبي إسياس أبسوسان حدن معرف كلتا مصات غويتانا يسوس ري قداماي مصاتون خلاي مصاتون بحنسب تنبيون نقفعات حرخ وص نؤسرات كفتح نعورات مرعاي كسبخ حريت عمت كسبخ معلت احنا مفداي املاخنا كنقر لاخني إلو نبي إسياس نخلتين اب حنسا يتزاريبون نتا عمت بسراتن عمت صقان نتا معلت احنا مفداين بحنسابيو إسياس ريون قدم زقدم اجنت زقرم حريت عمت صقا اسكبلو امين الساي قدم ريو بدحري اخا معلت احنا مفداي ريو كلتي ان ريو اذا بزعبات قوبو وي كاب زعبا غويتانا يسوس يزنبري ابيت مقدس مسمت مستولده ابرا بعين لوقاس كترخبو يخم مصحف هابوو بصحابو بزعبو زتصحفه اخفلي رخبه يبل كم بوبو جميرو نت بزعبو زتبهلسي كم بوبو جميرو بسم بوبو جن انت غيرو مسيلكم نعورات مرآي نؤسرات مفتاح نقفعات حراموصا حريت عمت صقا كوج لاخني إلو نتا معلت مفداي حنا خيبلا نت مصحف عاطي نت اغلغالي هبو امين من تاي متي تقداميت ممصا حريت عمت صقا እግዚአብሔር كوج حق بمن تغهده بموسى صقا خبمن توهبه بيسوس ስለዚህ ተቀዳማይ መጻቱ ዘመን ጸጋ ከመጽ ስለዝሆነ ጸጋ ከህብ ስለዝሆነ ምስመጸ
ሕሪት ዓመት ጸጋ ክእውጅ ለኣኸኒ ኢሉ ነቲ መጽሓፍ ዓጺፉ ተኣገልግል ድሓርቲ ህዝቢ እንታይ ኢሉ ከምዚ ኮፍ ኢልና የደለና እዝስ ብሓቂ ጸጋ እዩ ኣሜን እቲ ህዝቢ ባዕሉ እንታይ ኢሉ እዝስ ብሓቂ ዘረባ ጸጋ እዩ ጸጋ ከዓ ክውዳእ እዩ ጸጋ ምስ ተወደአ ወዲ ሰብ እሞ ክፈርድ ይግብኦ ተጻሒፉሉ ስለ ዘሎ ወዲ ሰብ ኮይኑ ሞይቱ ጸጋ ከም ዝሃበ ወዲ ሰብ እሞ ከዓ ክፈርድ ይግብኦ እዩ ካልኣይ ምጽኣቱ ሕጂ እንታይ እዩ ታሕነ ምፍዳይ ጸጋን ዓልትሕነ ምፍዳይን ኣምላኽ ዝተመስገነ ይኹን ስለዚ እቲ ድምፁ ኣብዚ ክንሪኦ ኢና እታ ዮሃንስ 17 ክንቀጽል ማቴዎስ 17 ክንሪኦ ኢና ድሕሪ 6 መዓልቲ ካብቲ ክመውት ኢሉ ልቦም ዝሰበሮ መዓልቲ ማለት እዩ ድሕሪ 6 መዓልቲ ኣብ ከረና ደይብዎም ግን ኣብታ መወዳእታ እንታይ ኢልዎም ነይሩ ቅድሚ እዚኣ ምባለይ ካባኻትኩም ሲ ኢሉ ሞት ዘይጥዕሙ ኣለዉ መንግስቲ ኣምላኽ ከይረኣዩ ሞት ዘይጥዕሙ ኣለዎ እጅ ክፅበቕ ምሽ ዶ ከይሞቱስ እንታይ ክርኢ ኣለዎም ናይ ግድን መንግስቲ ኣምላኽ ዝርእዩ ኣለዉ ኢልዎም ኣይትሰንብዱ ትዝኸውን ዘሎ ኣይትሰንብዱ ኢልዎም ምክንያቱ ድሕሪ ትንሳኤስ ድሕሪ ሞት ትንሳኤ ከም ዘሎ እንዲሁ ኩሉ ክሪኦም ስለዚ ድሕሪ 7 መዓልቲ ሽዑ ንጴጥሮስ ንያዕቆብ ንዮሃንስ ሒዞም ናበይ ከይዱ ናብ በሪኽ ቦታ ጽሑፍ እንታይ እዩ ዝብል እስክንርአ ንበይኖም ድሕሪ ናብ ከረና ኣደየቦም ኣብ ቅድሚኦም ድማ ትርኢቱ ተለወጠ በልዋዚያ ትርኢቱ ተለወጠ መንግስተ ሰማይ ሕጂ ተለወጠ ትርኢቱ ትዝፈልጥዎ ገለ ከምዚ ድላይ ካትብል ትቀርቦ ገለ ኣይኮነን ሕጂ ትርኢቱ እንታይ ገይሮም ኣብ ቅድሚኡ ተለወጠ ክንቅጽላ ኢና ገጹ ከም ፀሓይ ኣብርሀ ኣሜን በልዋዚያኻ ገጹ ካባኻትኩም መንግስቲ ኣምላኽ ከይጣዕመ ከም ዘይትሞቱ ብለኩም ኣለኹ እንዲልዎም ሰለስተ ከዓ ሒዙ ወሲዱ ከጥዕሞም ንዓ ከሪኦም ኢሉ በሊሱ ካልኣይ እንታይ ረኺብና ኣለና ቀዳመይቲ እንታይ ረኺብና ኣብ ቅድሚኦም ትርኢቱ ተለወጠ ካልኣይከ ገጹ ከም ፀሓይ ኣብርሀ ሳልሳይከ ክዳውንቱ ከም ብርሃን እንታይ ኮነ ጻዕደወ ተኸደኖ ክዳን ነበረ እሱ ይኮነን ሕጂ ጻዕድዩ ትርኢቱ ተለዊጡ ጥራሕ ኣይኮነን እነሆ ከዓ ሙሴን ኤልያስን ኣታኣሜን ቀደም ዝሞቱ ቦታቶም ታሪኾም ዝፈልጥዎ ቦታቶም ብስኡ ክዘራረቡ ከለዉ ረኣዩ መፅያ መንግስተ ሰማይ እኮ እያ መፅያ ካባኹም ከይሞተ ዝርኢ ኣሎ ዝብሎም ዘለኮ እሱ ተለዊጡ እዩ ናብኡ እኮ ይደእትዎም ዘሎ ናብቲ ዝመፅእ ክብሪ ሞት መወዳእትኡ ከምዘይኮነ ሃሌሉያ ትንሳኤ ከም ዘሎ እቶም ዝሓለፉ እኮ ኣብ ክብሪ ከም ዘለዉ ኣብ ሕቑፉ ከም ዘለዉ ክሪኦም ንኤልያስን ንሙሴን ኣምፅእዎም ክዘራረቡ ከለዉ ከዓ ምስኡ እናተዘራረቡ ተራእይዎም ጴጥሮስ መሊሱ ንየሱስ በሎ ጎይታ ንዓና ኣብዚ ምንባር ፅቡቕ እዩ እንዳይ ፅቡቕ ሓቀ እንደ ፅቡቕ ኣይኮነን ፅቡቕ በቃ ተለወጠ የሱስ ክትርኢ ዘብርህ የሱስ ክትርኢ ገጹ ዝፃዕደወ ክትርኢ ኣብዚ ንዓና ምንባር ፅቡቕ እዩ ሰለስተ ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ንኤልያስ ገና ክዛረብ ከሎ እነሆ ብሩህ ደመና ኣጎልበቦም ኣብቲ ክብሪ ኣምላኽ እዩ ዝሰርሕ ዘሎ እምበር ክዛረብ ኣይነበሮም ጴጥሮስ ክዛረብ ኣይነበሮን እንዲሁ ኣብቲ ካልእ ትርጉም እንታይ ድብል ኣፅቀጠ እዩ ዝብል ሃተፍተፊ ድብል ሃተፍተፊ እምበር ክዛረብ እውን ኣይነበሮም እዚ ተገለፀሉ ጥራሕ ክርኢ ድግብኦ ነይሩ ድሓር እንታይ ኢልዎ መሲልኩም እነሆ ከዓ ካብቲ ብሩህ ደበና ዝፈትዎ ወደይ ብኡ ዝሰመርኩ እዚ እዩ ንዕኡ ስምዕዎ ዝብል ድምፂ ኣሜን እንታይ መፀ ድምፂ ኣብቲ ክብሪ ዘለዎ እንታይ ኣሎ ድምፂ ናይ ኣምላኽ ድምፂ ይመፅእ ንሕና ክንዛረብ ኣይኮነን ዘድልየና ሓደ ዳስ ንዓኻ መቸም ሓስበላ እንደዚኣ ኩሉ ግዜ ሰለስተ ዳስ ሰሪሑ ናይ መንከ ክትከውን ኢኻ ጴጥሮስ ኣይተልካ እንታይ ይኽብለካ ናይ የሱስ ይኽብል ናይ የሱስ ናይ ምዃንካ ኣብኡ ባእሲ ከምፁልና ሰለስቲኦም መኒ ናይ የሱስ ዝኸውን መኒ ናይ ሙሴ ዝኸውን መኒ ናይ ገለኻ እኳ ናይ የሱስ ተዘይኮንኩ ከዓ ክመፅእ እኳ ሰብ ዳስ ምስራሕ ክፈቱ መዓት እዩ ኣብቲ ሓደ ምንባር ፀሊእዎ ሰብ ዳሳት ይደብዝሕ ዘሎ تقبل له السخم أيكونكم من تزاربوا السخاتكم أيكونكم من تبلوا بؤوس سمركم فتو ودي أما أكلكم ماله نعود راح سمعوا الصوت راح سمعوا كبرسكم تقولوا نجزي أميرة هللويا نعود راح سمعوا نبيات نعود سمعوا إلى من ودي أملاخ
ማርያም ንሱ ዝብለኩም ኩሉ ግበሩ ኢላ ሙሴ ንዑ ዘይትሰምዕ ነፍስኻ ብህዝባ ክትምንቆስ እያ ኢሎም ኩሎም ናብ ኢየሱስ እዮም ዘመልክቱ ንኢየሱስ ስምዑ እዮም ድብሉ ምክንያቱ ዕብራውያን ሓደ ክንርኢ ከለና ቁፅሪ ሓደ ኣምላኽ ብዙሕ ሳዕ ብዙሕ ግዜ ቀደም በቦታትና ብነቢያት ተዛረበና ኢሉ ኣብዚ መወዳእታት ዘመን ከዓ ብወዱ እቲ ዓለም ብኡ ዝፈጠረ ወራሲ ኩሉ ዝኾነ ገይሩ ተዛረበና ኣሜን ኣምላኽ ተዛሪብና ይብወዱ ንሱ ዝብለኩም ስምዑ ኣይትዛረቡ ምዝራብ ኣይድልኒ ነይሩ ድሕሪ ክብሪ ድምፂ ስለ ዝመፅእ እሶም ኣይኮኑ እንዳሃይ ከስምዑ ነይሮም ዝተፈቕደሎም ልቦም ዝተሰብረ ብዛዕባ ሞት ግን ርእዩ ጥራሕ ኣይተፈቒድሎም ነይሩ ጴጥሮሰይ ከዓ ንሱ ይዛረብ ከዓ ኣብታ ወንጌላት ክትርእይዋ ከለኹም ንሱ ይዛረብ ኩሉ መዓልቲ ንሱ ይዛረብ እሱ ይዛረብ እሱ ይዛረብ እሱ ይዛረብ እሱ ሓትት እሱ ይብል በቃ ንሱ ስለዚ ኣብዚኣ መንባር ንዓና ፅቡቕ እዩ ኢሉ ክዛረብ ጀሚሩ ግን እሱ ይኮነን ክዛረብ ነይሩ ድሕሪ ክብሪ እግዚኣብሔር ይክዛረብ ነይሩ ክብሪ ኣብ ዘለዎ ድምፂ ናይ እግዚኣብሔር ኣሎ ነዚ ሕጂ ንመን ክልእኽ መን ከኸደልና እዩ ዝብል ድምፂ ዝመፀ ኣብቲ ክብሪ እዩ መፅ ኣብቲ ክብሪ ዘለዎ ድምፂ እግዚኣብሔር 42 ስኬል ቁጥሪ 43 ስኬል ቁጥሪ أنا أتحفوا إنه خا كبري እግዚአብሔር إسرائيل كم مبرق أبيلو مسبلة دمتي خاولا دمتي دما كم برتو حمام مايات نبرة بدرون بخبرو أبرهت لذا أبت خبر زلوا أنت يالله إنا نبلدلنا دمتي 43 كلته تانا يمود تانا رياح مشايكا هتسمع خا دمتي مئزاز الله آمين آمين دمص مسمعك نتي سمعك دمصي مئزاز الله نمن كلخ ها منك خدلنايو سلازبله ابز معراف زي قطر شمونتنا بتاع سياسه تملسنا انتاي تبل انا وين انيخو داخن بولكو خلات ناس كنبلا انا وين انيخو داخن بولكو يوم እግዚአብሔር ዝላአኹ እደሊ ሁሉ ጊዜ ዝላአኹ ይደሊ ኣብ ጥፉአት ዝላአኹ ወደ أب حموات زلا أب بزح نجار كن لا أخويد أتي سماي زفانو مدري مرقت أجرز خنا أملاخ أدمينا كوا بزح سريح خلاصو نسم مسفت أرجن مسارح تجيروي ما تعيتو ما تحب كل سايبل نحنا معيت أملاخنا يبل تقبلوا نحنا ها معيتي أملاخ يكون ما تعيتنا لببلو أملاخ ما تعيتنا يكون نحنا جن انتينا تعيتا أبتناتو مدب أبتنسو زوجو أجندان مخرن كله انتهينا متعايتينا سلازي بزدم تزت حجزو خا انيخو نعايله اخبلي رهرات تشعي معرفت تملسكم نفرحنا بدبد اولس انتايلو انتاي كجبر تدلينا الله خبر استغلص له خا اسو خا انتاي كجبر تدلينا الله اخني اتنا بزلنا يحفك نبلينا اسياس سوسا هذا حزنا أملا خباركم مقت كوينكم مقني سياسوسا قطر حادث كرأيوة برهانكي وطيو كبر እግዚአብሔር كأ وطيلكي يقريتا برهانكي مطيو كبر እግዚአብሔር كأ وطيلكي يمو تنسي برهي تسينا نبره برهاننا مسوطه كبر እግዚአብሔር مسوطه ابلع لنا مسوطه تنسينا نبر تسي اخبره يتكنبل امين امين اسك حساب نصلب مز خبر تتححزه كبرخا دلل اخو نبلو اسكي كبرخا اريني كبرخا ادلي من تغفر حكا اسك مسفرحات تتحزه اسك تصلي اب قدمه اب تقدم املاخ اب هيوتنا زلو دفرت كطفئ زخيل ان እግዚአብሔር ዝግባእ كبرخ نهبو نخيل كبرو رينايو وغويتا اب قدمه خا تصلي يالخو كبرخا ريني بلو كبرخا اريني فرحك خبرخ أريني بفرحتك جزاءك خبرخ أريني كفره كبرخ أريني النابلنا إذا لبز أنت زهلوا من مهبة إلو من مهبة زفرح لبيك زي أبير أبسب كر خلو أزيد أسدبلو سب كدلي زي أبير مبرهة أبرهو خلل قبل كله ترأيو تحري لو أنت خد دلدلها أبتم سب نحل عنده إلو ما تصحف كم زبلنا جن أنت زبل أنا سي نبتي بلبو زفرح نزرع دن سب دعاي زدل زلخو
أملاخ أبزوم نعقد فرحو أبقوم يزخبر أبقوم كأي جبروز جبر سكن تسألي أبكن من زي أبهر قدوس فرحات نعقد جبا قدوس فرحات ما أنت خلونا هاللويا كريري كادل الله خبلو بخبر خاطر متى كادل الله خبلو آمين كبر زي أبهر أبزر لو أبقو فرحات هاللو زي أبهر زخون قدوس مجزاء الله هاللويا آمين هاللويا كتسألي بز حاسة بزيب كن مجزي أبهر اسك حنساب قصون رأي أبهي وتنازل رأي كله دفرات ريهم كابت خبر خنرحك كلنايو كابت ناجزي أبهر هلونا خنرحك كلنايو ناجزي أبهر كبرنا تقل سألنا خمت خلو جن أبت هيوتنا فرحاتنا مت أيز مت أبسفرادو نخون بتخلي تخان سألسكي أبسفرادو نخون ويلهم نبل سبكن فرد نوعل سبكن حمن نوعل رأسنا نرسعكو خابت خبر مسرحقنايو كبر زرعايا جن ويلي يزبل نابروسي زملكت اسك خبرخا جلت اسك بلو كبرخا جلت بلو أبي وتي كبرخا جلت بلو من ترسي كتمت كبرخا جلت بلو حنساب آمين أبسب كنا ملكت ويلي زي كونس نابرسنا خنري آمين حنساب بزخات صليو هاللويا جزار رأسنا خنري እግዚአብሔር ደግፈና فراد أب أفدق خلا خاز فردنا يوم زفردوا بأنا عزيم بزحاتهم رأسنا قديفنا ويلهم كنبل نوع الملينا إنا እግዚአብሔር لو مجنا كبرخا أبزوريانا يبره لو مجنا حيلخا أبزوريانا يبره لو مجنا تصباقها أبزوريانا يبره أعنتخا ننقص بتصباقيو خريوين بخبرو خريوين كم تتصحفه لو من عخا بخبر مرآي يخون ما أنتي رأسنا خنرئي بخبرخا مرآي يخون أبت خبرخا برهان الله أبت برهان كأجزاء رأسخا مرآي الله مو كويلهم وتينا ويلي كنبر رأسنا خنرئي لو مي كبرخا بره كبرخا بره كبرخا بره هاللويا بتاسال سيتغا اسك حنسب كتصلينا سجدتن املخون اسكي ناب املاخ زخون كل جزي زي مسجن هيوت زي مسجن زي ملخ زي سجد هيوت كلونا اي قباني توم ملاخ تري خمم توم سرافيل قدوس سيلوم سلازري نوبرو اي جمرنكو ساس ولا حنت قيبل خلوكو انسوم جميرهم قدوس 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 يو እግዚአብሔር امين امين أملاخ يسجدلو أملاخ الملخ أملاخ يزمرلو كله أب كل بوتا كل جزين عنك أنا نمسجنه كل جزين نمسجنه تصحف كم زي زبل كل جسع كل ساعة هاي أفنا فرخنا فرنا نقرب يزبل كل ساعة تبلالاتا كل ساعة مسجنا بهوته يسكبلوه مسجنا يمهرنا أملاخ كم مجرم رام كنوت مانتي كبرو خنري يزد لينا كم مجرم رام زخونه هوت كنوت كابزيت أكم نجر أفناخ زارب زوعل كنوت تداخينه كبرو بمرأي إنا نعو مسرعنا أمسجنتي إنا نخون هاللويا مسجنا يملأيو أفي يسكبلوه أفي كل جزء مسجنا خامل أيو بلوه بلو معلتقى مسجاناخا كزنتي ايلو داويت اب عن حدا نبوبو انت ايلو انجيكا نافي مسجاناخا ملايو ايلو بلو معلتقى كنافري مسجاناخا كتزارب يا ايلو لو من تاي ملينا السوينا نزارب كبرو أبزلوا أبو دمس أملاخ مسمع له أباجي دمس يسمع سلزبله قالوا أبزلوا أبو دمسو الله كبرو أبزلوا أبو دمسو الله اسكن نتسألي بعلنا خان اللامامد أملاخ نقلينا أبونا نقلينا حوبنا خونا يكليني نخلاتنا أبونا اتمسمع دمس خانا كلاتنا مسل ولدنتي حواتي مسل ولدنتي أنا أملاخ بخالق غير كام خادونا أيدلني بعلنا خن اللامامد أباجي دمس أي سمع عائلو آمين اسكن تسألي دمسها أسمعني ده هيك سمعوا أدلي نخلو تزارب كالله خان عيون تزاربني من قد حبرني تقبروا أفلت أن بلوه እግዚአብሔር نحد قربان نحد روح خونا يكلنيو أبتخبروا أبو دمس الله كبرو خجلت كله مسؤول زوج نا እግዚአብሔር دمس الله آمين لومي كبر خاي جلت وእግዚአብሔር دمس خا نسمع كبر خاي جلت هلونا خا نري እግዚአብሔር دمس خاي جلت دمسخا قلت እግዚአብሔር لأخنا نمن كل إخ من كخدلنا إلكا كم تزارب كايون إسياس كبرى حنا عايك تكون النيخا أبكن من الجستة أحزاب دو كتب لليخا خمس بالكايو دحرب أدال برهان مقلات كان باولوسون لما علت እግዚአብሔር مز خبرز قلت كالنا مسوز وت دمسي مسات اللي الله زي بارياي زي من أمام زي بارياي من عور الكالخا باروتكا خوينا أين اسمم باروتكا خوينا أين عور
ክብርኻስ ንርአዮ ደኣ ድምፅኻስ ንስማዓዮ ደኣ ምስ ጸመሙ ኻባሮትካ ምስ ዓወሩ ኻባሮርካ ዘይባርያይ መን ጸማም ዘይባርያይ መን ዕውር ኢልካ ሎም መዓልቲ ግና ምኽፋት ዓይንቲ ይኹን ሎም መዓልቲ ግን ምኽፋት ኣዛን ይኹን ወዲ ኣምላኽ ንዓኻ ንስማዓካ ንዓኻ እግዚኣብሔር ኣምላኽና ንርአይካ ዝመዓልቲ ዝጸለኹ ድምፅኻ ዝሰምዕ ህይወት ሃበና ኣባጊዐይ ድምፀይ የለልያ ድምፂ ካልእ ዘይሰምዓ ስለ ዝኾና ካብኡ ይገልባ እምበር ኣይስዕብኦን ተጻሒፉሎ እሞ መሰል ውልድነት ዝሃብካና ውሉድ ኢና እሞ መሰልና ኸ እዩ ክንሰምዕ ድምፅኻ ተብድቃስና እንተ ብውነና እንተ ብራእይ እንተ ብሕልሚ እግዚኣብሔር ንልብና ተዛረቦ ተስብቓልካ ንልብና ብኩሉ መንገዲ ብዙሕ መንገዲ ዘለካ ኣምላኽ ንልብና ተዛረቦ ኣሜን ታናይ መወዳእታ ክንጽልይና ድምፂ እግዚኣብሔር ኣብ ዘለዎ ኣብኡ ምእዛዝ ኣሎ ትእዘዝ ኢኻ ሎሞ ኣምላኽ እንታይ ዝእዘኩም ዘሎ እንታይ ክትገብሩ ኣብ ምንታይ ክትፍለዩ እንታይ ክትገብሩ ናበይ ክትርሕቁ ናበይ ክትቀርቡ ኣብ ህይወትና እንታይ ኣሎ ሎሚ እዚ ብክብሪ እዩ ዝኸውን ክብሩ ኣብ ዝተገልጾ ኣብኡ ምእዛዝ ኣሎ ሎሚ ክእዘዘካ ስክበልዎ ኣዳብኩም ኣልዕልኩም ጸልዩ ክእዘዘካ ንዓይ ለኣኽ እኔኹ ንዓይ ለኣኽ እኮ ኢሉ ናብ ካልኣይ ትኸይድ እነኹ ንዓይ ለኣኽ ሓጻጺብካን እንዲኻ ከናፍረይ ለዊጥካዮ እንዲኻ ቀዲስካን እንዲኻ ካልእ ሰብ ጌርካን እንዲኻ ክብርኻ ኣሪእኻን እንዲኻ ድምፅኻ ኣስሚዕካን እንዲኻ እኔኹ ንዓይ ለኣኽ በልዎ ዝቓል እዚ እኔኹ ንዓይ ለኣኽ ነቲ ዓይትኻ ክኸውን ንዓይ ለኣኽ እናበልኩም ጸልዩ ኩላትና ንእግዚኣብሔር ኣገደስቲ ኢና ኩላትና ንእግዚኣብሔር ኣገደስቲ ኢና ኩላትና ኣካሉ ኢና ኣገልገልቲ ኢና ኩላትና ከነገልግል ኢና ተጸውዕና ንዕኡ ብዝተፈላለየ ነገር ከነገልግሎ ኢና በልዎ ዝቓል ዝተኣመኑ እኔኹ ንዓይ ለኣኽ በሉ ክእዘዝ ንዓይ ለኣኽ ክኸይድ ንዓይ ለኣኽ ክሰምዕ ንዓይ ለኣኽ ኣሜን ኣሜን እዚ ጋጣሚ ነዚ ጎይታ እዚ ኣብ ህይወትኩም ርእይዎ ትደልዩ ቅበልዎ ትደልዩ ነዚ ጎይታን ንጉስን ተለኹም ከይወዳእኹ ከለኹ ክጽልየልኩም ንምልክት ኣዳውኩም ኣርዩኒ ድሕር ደየለና ግን ብጸሎት ክንውድእ ኢና ኣምላኽ ይባረኹ ሓራይ ሓወይ እግዚኣብሔር ይባረካ ካልኦት ተለኹም ነዚ ጎይታ እዚ ንዓይ የድልየኒ ትብልዎ እንተለኹም ካልእ እውን እንተሎ እንጽሊ ምክንያቱ ናብቲ ጓሳኹምን ሓላው ነፍስኹምን ክትምለሱ ኣለኩም ጽባሕ ድሕሪ ትንሳኤ ዝመጽእ ህይወት ንምርካብ በቲ ህይወት ዝኾነ ጎይታ ብኡ ምእማን እዩ ዘድሊ ካልእ ምንም ነገር ኣየድልን እዩ በቲ ምእንታኻ ዝሞተ ምእንታኻ ዝተሰየ ወዲ ኣምላኽ ምእማን የድሊ ሓወይ ኣብ ዘለኻ ይኾንካ ክጽልይ ኢኻ ድሕሪ እግዚኣብሔር ኣምላኸይ ኣመስግነካ ኣለኹ እዛ መዓልቲ እዚኣ ነቲ ንዓይልካ ዝሃብካዮ ወድኻ ካብ ሰማይ ዝወረደ ምእንታይ ከዓ ዝሞተ ዝተንስአ ኣብ የማንካ ዝተቐመጠ ተመሊሱ ከዓ ብክብሪ ዝወስደኒ ወድኻ ኢየሱስ ክርስቶስ ይኣምን ኣለኹ ንሕሉፍ ነገረይ ኩሉ ብምሕረትካ ስለ ዘሕለፍካዮ ብትዕዝግዝትኻ ከዓ ኩሉ ስለ ዘሕመሓርካኒ ውሉድካ ስለ ዝኾንኩ መሰል ውልድነት ስለ ዝሃብካኒ ወራሲ ስለ ዝገበርካኒ ኣመስግነካ ኣለኹ ብሕጂ ዘሎ ህይወተይ ንዓኻ ክኽብር እዩ ንዓኻ ክግዛእ ንዓኻ ክነብር ኣሜን ጎይታ ነመስግነካ ኣሎና በዛ ሰዓት እዚኣ ኣብ ሰማይ ኣብ መላእኽቲ ብዙሕ ሓጎስ ስለ ዘሎ ዝተጀመረ ምስጋና ስለ ዘሎ ብምኽንያት መምላስ ዝኾነ ሓጎስ ስለ ዘሎ መዝሙር ስለ ዝኾነ ዕልልታ ስለ ዝኾነ ኣብ ሰማይ ነመስግነካ ኣሎና ብሽም ኢየሱስ ክርስቶስ ስምካ ብሩኽ ይኹን ንስኻ ንጥፉእ ክደልን ከተድሕንን ኢኻ ዝመጻእካ በዚ መዓልቲ እዚ ከዓ እግዚኣብሔር ምድሓን ስለ ዝተረኸበ ነመስግነካ ኣሎና ንውሉድካ ዝኸውን ውላድ ስለ ዝተረኸበ ነመስግነካ ኣሎና ውሉድ ትንሳኤ ስለ ዝተረኸበ ነመስግነካ ኣሎና ብምምጻእካ ንዓኻ ዝመስል ስለ ዝተረኸበ ነመስግነካ ኣሎና ጎይታ ስለዛ ማሕበር እዚኣ ጸለኹ መመሊሳ ትውፃእ
أبز ختمازي برهان تخون يبرخو يزرقحو يسفحفحو بشم يسوع كريستوس نسمكا أبزا مدرزي يقلصو بكايدوهم بنابروهم بزراربوهم نعخاز مسل ولد كوينهم نزا مدرزي يخدنوا لو هاتهم يسمع فقرهم يسمع حدنتهم أبدقى يسمع أبدقى زلو خلو عدلي حبهم يقبل لهم يسمع عيهم بشم يسوع كريستوس بزحات نمدحان يخونو نمملاس تطقم الله بشم يسوع اتصلي الله خو እግዚአብሔር كم تنسخات تدلي خوينا ዛ ማህበር ዚኣ ኣብዚ ከተማ ዚ ቀንዴላ ከተብርህ እጸልይ ኣለኹ كم تستمهرنا يو እግዚአብሔር ንስኻ ብኩሉ ጓስዮምን ሓልዎምን كم تستمهرنا يو ንስኻ ብፍቅሪ እግዚአብሔር እሰሮምን ጥመሮምን በትማእሰር ኩሉ ፍጻሜ ዝኾነት ፍቅሪ እግዚአብሔር ኣብ ፍቅሪ ንሓድሕዶም እግዚአብሔር ሃልሃል ትብል ፍቅሪ ሃቦም ንደገ ዘቕንቕ ፍቅሪ ሃቦም ነቲ ጥፉእ ዝመልስ ፍቅሪ ሃቦም ነቲ ጥፉእ ዝመልስ ፍቅሪ ሃቦም ኢለ እጸልይ ኣለኹ ጎይታ ክብሮም ክብርኻ ኣብ ህይወቶም ይረአ ብርሃንካ ኣብ ህይወቶም ይረአ ይዘርግሑ ይበርኹ እግዚአብሔር ይብዙሕ እምበር ኣይውሓዱ ኣጋሮም ኣብ ዘይቲ ይጥለቕ ጽጉባት ጸጋ ይኹኑ ዝረአዮም ዘበለ ይፍተዎም ዝሰምዖም ዘበለ እግዚአብሔር ንምድሓን ተጠቐመሎም እጸልይ ኣለኹ ንሓይሎም ከም መዓልታቶም ኣዕብዮ እግዚአብሔር ይርከቡ በረኸትካ ኣብ ልዕሊኦም ይኹሓኩሓዮም ሓዳሮም በኣኻ ይባረኽ ولدهم بأخا يبارخوا تحسهم بأخا يبارخ نمدر تبصحن علقلق تبلان تصحيف لهمو علقلق زبل برخت ابلع لنفسه وكف بيت يمصع እግዚአብሔር ንስኻ ከመጠን ሀብት ክብርኻ በክርስቶስ ኢየሱስ ድሌቶም ዘበለ ክትመል አለዎም በሽም ኢየሱስ ጸልኹ አሜን ንኽብሩ ድማ አሜን ጎይታ ይባርክኩም ተባረኩ هاليلويا يسوع كريستوس قويتان أملاخني زابير أملاخ مسجن بزحدو تباركنا بسجع أملاخ بزح تقريبنا زابير أملاخ مسجن كبرنا أملاخ يكون سكن أملاخ كبر يابو زابير مسجن هاليلويا نجابير كبر أنت العمل يسي كم تقولوا زبلا زنبر زابير أملاخ مسجن أنت هيك جبر يتول نسوز بلك أحد جبر جابر أملاخ مسكن بعلى حظ بالكايد يكون شيء نسوز بلك أحد رايح تجبر هذا اللي كبرنا أملاخ يكون يسوع كريستوس ولا مزمور داويت مرافع إسرائيل شوعات أنت رينا يوم جابر أملاخ مسكن داويت أنت إيلو نجابير سي حنت نجر تراي لمن إيلو كل تنجرون كبرن حنت نجر تراي حنت نجر تراه هلا كل كالو كل نجر بدهريس للسبب جابر أملاخ مسكن يسوع كريستوس قويتان أملاخني وقاب እግዚአብሔር ንምራይ መቅደሱ ኸአን ምምርማርሲ ሙሉ እድሜ ቤት እግዚአብሔር ከነበደል ይልኩ እግዚአብሔር አምላክ መስገን እንታይ ሙሉ እድሜ አንታይ ለሚነ ሀብቴ ለመነ ክብረቴ ለመነ ካለ ይለመነ ክብር እግዚአብሔር ጥራይ አምላክ መስገን መቅደስ እግዚአብሔር አምላክ መስገን እግዚአብሔር መስገን ክልምና በተሓደ ዘዳለዎ ነገር ለምን እንደ ፓስተር ክጽልይና እግዚአብሔር አምላክ መስገን መጀመሪያ ተመራሕቲ እንተ ዳብ አብቀር ሃልኩም ክትመጽኹም زيابر أملاخ مسجن على هينك أمانين لنا يسوع كريستوس قيتنا أملاخني زيابر مسجن بحق بزنا معلتات زيابير بحاولنا جيرو باستر جيرو سلزبارو زيابر أملاخ مسجن سلزبارخنا سلز تقمنا زيابر أملاخ مسجن بسجع أملاخ جناو سلز تقم زيابر أملاخ مسجن نعنا حليفون ولدو سلز خوون زلك زيابر أملاخ مسجن زيابر مسجن هاللي مالتنا كنا كابزين اللي على سجع خبز حلو كابزين اللي على بركات خبز حلو كابزين اللي على سقبل اللي قبله قبل له كل اللي قبلك زيابر أملاخ مسجن قبل له كل زيابر أملاخ مسجن تسقنا زفتر ورد زيابر مسجن كم يزول لكن مليسك زيابر مسجن قبل الزوال رزي تسقنا زجبر أجل قالي تسعنا زجبر حيل بالأخبار جابر أملاخ ممليسك جابر مسكين كم تي حواريات حدك جيت رأيت اليوم زي كونس ممليس كبر أملاخ حيل أملاخ منفس أملاخ زملاء زنبرك جابر مسكين على أبلغ لي منفس أملاخ مله
መመልስ እግዚአብሔር ይመስገን ብጸጋ ልዕል ክብል ብጸጋ ጸብለል ክብል እግዚአብሔር ይመስገን ንበረኸት ክኸውን መመልሱ እግዚአብሔር ይመስገን ንምስፋሕ ክኸውን እግዚአብሔር ንምድሓን ክኸውን ንምምላስ ክኸውን እግዚአብሔር ንምጥዓይ ክኸውን እግዚአብሔር ሃሌሉያ ጽልያለሁ ጌታዬና አምላኽን በኢየሱስ ክርስቶስ እግዚአብሔር ሓዳሩ ዘበለ ይባረኽ ወልዱ ዘበለ ይባረኽ ተሕስተው ዘበለ ይባረኽ ኣብ ዝኸዶ ኣብ ዝኣትዎ ኣብ እግዚአብሔር ኣብ ሰላም ኣብ ዝብለ ኣብ ስሩዕ ኣብ ኩሉ ዘበለ እግዚአብሔር አምላኽ ይመስገን ሞገስካ ምስኡ ስለኹን ስምካ ይባረኽ እግዚአብሔር ንምድርና እግዚአብሔር ጎይታ ስለወረና በረኸት ጌርንካ ስለዝሃብከና ንባረኸከልና እግዚአብሔር አምላኽ ይመስገን እግዚአብሔር ጎይታዬ አምላኽን መንበለስካ ሕጅውን ጸብለ ስለተብሎ ንባረኸካ ኩሉ ኣብ ለም ዘበለ ማዕለማ ግን በኢየሱስ ክርስቶስ ስም ንግስጾ ኣለና ብጎይታ በኢየሱስ ክርስቶስ ይጠቅም ይኹን እግዚአብሔር ጎይታዬ አምላኽን ክብር ኩሉ ንዓኻ ይኹን ኣብዛኣቶ ኣብ ክምለስ ኩሉ ድማ እግዚአብሔር ከቅም ወቅትከውን ኩሉ ግዜ ምስ ወቅትከውን በኢየሱስ ክርስቶስ ስም ንጽልያለና ክብር ኩሉ ንዓኻ ይኹን በኢየሱስ ክርስቶስ ስም አሜን ሃሌሉያ ኢየሱስ ክርስቶስ ጎይታ አምላኽን እዩ አምላኽ ይመስገን ስለዚህ አጽይቅኩም ጸልዩሞ ቀልጢፍኩም መለሰና ኮሚትሪሊን እግዚአብሔር አምላኽ ይመስገን ኢየሱስ ክርስቶስ ጎይታ እዩ ስለዚህ በብዙሕ መንገዲ እግዚአብሔር በእግዚአብሔር ስለዝጠቀመና በጸጋ ስለዝጠቀመና ክብርና አምላኽ ይኹን እግዚአብሔር ይመስገን ንዓና ስለዝጠቀመና ከዓ እቲ ዘገልግሎ ዘሎ አምላኽ ይሕፍሩን እግዚአብሔር አምላኽ ይመስገን ክብርና አምላኽ ይኹን ስለዚህ ቅድሚ ናብቲ ናይ ምሳሕ ግዜ ምኻና አይ ቲንክ ዘዳለዎ ኣለሞ ንዕድል ክብካይ ወይ ተባረከ አምላኽ ይመስገን ከመይ ዝበለ ስቡሕ መዓዲ አምላኽ ይመስገን ጎይታ ባረካ ፓስተር አማኸልና ስለተረኸብካ ንበረኸት ምኽንያት ኮይንካና ነፍስና ጠሊላ ዶ እስከ ክንደ ያለ ዝጠለልኩም praise god ሽዊ ባረኽ ባር በምኽንያት 20 ዓመት ምብዓል ጽምብል ምምስራት ቤተክርስቲያን ኢና ተኣኪብና ደለና ስለዚ ንዑ በምኽንያት ምግባር ድማ ዘዳለና ንእሽተይ መደብ ናይ መወዳት አላ ብድሕሪኡ ታሕት ወሪድና መግቢ ክንበልዕ ኢና አምላኽ ባረኽኩም በምኽንያት 20 ዓመት ጽምብል ምምስራት ቤተኤል ቤተክርስቲያን ብዙሓት ኣብዚ ንኽንበጽሕ ዋጋ ዝኸፍሉ ዘለውን ክንፈልጦም ክነኽብሮምን ቅዱስ ሓሳብ አሜን ዶ ግዜን ዕድልን እንተንረክብ ኩልኹም ንሕና ብንሪኦን ብዘይንሪኦን ብዙሕ ዋጋ ትኸፍሉ ንመራሕትና ብብዙሕ ደገፍ ንዘድልዮም ኣሕዋትና ብብርክኹም ብጉልቦትኩም ብገንዘብኩም እቲ ኣካል ሙሉእ ንክኸውን ዓብይ ኣበርክቶ ኣብ ምግባር ዘይትሕለሉ ብሩኻን ግርማና በረኸትናን ግርማናን ክንፈልጠኩምን ከነኽብረኩምን ደስ ይብለና ሕጂ ግን ንዓኹም ዝውክሉ ሕፅያት ኣለውና እሞ ንዖም ሽሞም ክንጽውዕ ከለና ንዓኹምን ኣብ ግምት እቲና ምዃንና ክትፈልጡ ንደሊ ማሕበር ብብዙሓት ኣዕኑድ ዝቆመት እያ እዞም ኣዕኑድ ዝሽከሞም ሸኸም እምበኣር ሓለፋ ዘለዎ መብዛሕትና ክንከፍሎ ዘይንኽእል ዋጋ እንዳኸፈሉ ከም ማሕበር ደው ክንብል ኩሉ ጸቢቑ ክረአ ዓብ ተራ ዝጻወቱ ጆጋኑና እዮም ኣሜን ዶ ስለዚ ካብዚ ብምቕጻል ነዚ ዝተዳለወ ኣድናቆት ህያብ ኣስቴር ሓፍትና ንቕድሚት ብምምጻእ ክተቕርበልና እያ ኣምላኽ ዝተመስገነ ይኹን ኣስቱቤ ኣለኺ praise god የሱስ ጎይታ እግዚአብሔር ሰናይ ጎይታ ይባረኽ ፓስተር ይመስገነካ ስለቲ ብሉጽ ኣባኻ ዘሎ ጸጋ እግዚአብሔር ክብሪ ህቦ እንኽ ይባረኽ ስለቲ ሞገስ ኣምላኽ ዘለካ ማለት እዩ እግዚአብሔር ይመስገን ፓስተር ምኽንያት ኢና ሎሚ ተራእይና ዘይንፈልጥ ተራእይና እዚ ሓጎሰይ ክቋጻጸር ይረካልኩም ምስራኹም ማለት እዩ ከምዚ ዘለና ይመሰለኒ ነይሩ ከምዚ ዘለና ጽባን ሕዋተይ ኣብ ፓስተር ጥራይ ኮነን ዘሎ ትጸጋ ኣምላኽ ኣብዛ ማሕበር እዚያውን ኣሎ ጎይታ ይባረኽ ናብ መደብና ክንኣቱ ኢና ማማ ፍቓዱ ናብዚኣ ክትመጽና ፍሬታ ኣብዚኣ ክትመጽና ናጺ ኣብዚኣ ክትመጽ
ከም ዝበሎ ደሱ من كان من زبالة يلهم كلاتنا وقعنا خفل نعيا أملاخ استتصوعنا نقل قل سباتنا قل كابو قالو من واقع يخفل بقول باتو بقول زوبو ببزح نقر زلهم نمتببعن زقبو أمكا تلازو خنين يموني درايفركم كان زد الصحة زبالة Praise God. نابزي كتب لايخن أملاهم مسكن نتوم هياب نهبوم زن بروخات حوتنا نفوتونا فكرن نابزن دامت خنصو عمينان سخاتكم كا شلماتكم كتقبلوا يوم أملاهم مسكن كم تزبلنا كله ببزح ما قديش متصوع خاطو دزيت خيل عبركتو زلوا ويزي إذا عام إذا أملاهم مسكن سلازي ناب مدبيك أتيه نرفز كوينس نفسي قرار على دنسي مبار إذا محبر زي أخم زي لاخت قوم عبي عبركتو زغورو خلاتنا نفلتهم أماني الحونان أبون أباهم زلنا أخبرت مجلس يقولون كان معي سرع عمت إذا محبر كم محبر كيك أمت كلا وحدات قصر كوينهم ندات نبركوه نزالوا مزلنا عبيتن حبرتن بخل واقع زخفولو كبرتنان حابنا نزخونو سدرابيتنا ناي فقري مجلس هي أبنا خد قبول نقدم يتكن عدماكم هنا كاب كلهم لعلين إجابير أملاك كمسكن فتو تخبر خواسد جبوك إجابير سلدخونه أقعد أمي خوينو أنا أبان ترحب زم أكلكم كابتم مجمع رازنا برود أتعرف نامبري كدمينا بزح واجاز خفلو سبعة تالو شو ممكن تسوى زجبا بيت بيت كريستيان دبل كرم مجمرنا أب بيت كريستيان نخن آتو أب لاس فيغاس كاب حاتيات كتما ناب كريستيان كتما خط قير زجبرو بزحات قدموا نازنا برو سجح بجون دلو سبعة تالو كن بزعبا بيت كن الزارب ندحر كوينا بكل تشحن سلستن مجمرة كبابي ببايبل استدي أتجمرة مبقى يدخلون دما كل ساعة نصبوهم سخاتكم من كتفلتوهم زقبو سبات سلدلو زعدل رخيبة شو ممكن تصوع أبز دوم بالي نعي حاجوس يدسمعني كبر يدسمعني التخبر دوسد إجابير أملاك يجن نسبات تصبغ تجبروا نجر متخيلنا بيدنا نجبر لهم نجر تليو تصبغ تدي كوينو جن كن نجر لهم سي أقداسيو نيشتي كله بلا دسمع عزنا بركول سهلا نصبغ تجبر الكاس ويجبر له وينجر له زبحلا بحالا له حبتنا لملم كاسا حبتنا نجستي جاروي كلتي إن ذا حساب دمنشو ساتنين فحيلنا إنا نرنا كبابي خلتشحن حادن بزيت فعلا لي مخنات بزي قدس جن أبيت أملاخ أتينا مليسنا كبيت أملاخ تبتي الناس أبدين فلتو قانقاتات نرسنا جن كبيت أملاخ نخين وتسنك على أبزنا برنا الأوان نمنتاي بقانقانا بايبل استدي نجمر أملاخ بتدمر حنا دماغ نكتصليلن نزح حسابا بقيسن شو من تقينا إنا جميرنا لملم نجستي أخبيرة حبتا برهانة بيتروس أنا أبابا من تعرف نحجزني لولا من تعرف شو من ترى إنه شو من تينا نرنا برهانة بيتروس مسبيتو سوري تادو أجي شو من تقينا بايبل استدي خنجمر كلنا كل ساعة صلاي الله فحك بتنك بلكا ندحريت كبلكا أبت بايبل استدي كنت صبوا مدب جميرنا أبينا جميرنا يو أبندا نجستي أب أبارتما أنا جميرنا يو أب حدا خفلي كي قارصنا جن ربع نصلي مصحف قدسنا نبب نصنع እግዚአብሔር ድማ መገድኽ መርሃና
እግዚአብሔር አምላኽ ይባረኩም ትሪኒቲ ቤተክርስቲያን ኣብዚ መጺና ክንጽጋዕ ዕድል ዝሃቡና መወዳእታ 2003 መጺና ሓቲትናዮም ኣነ ብርሃነ ለምለም ሰለስቴና ኸድና ንፓስተር ራንዲ ሓቲትናዮ እቲ ባይሎኩም ኣምጹለይ መማሓደሪኹም ኣምጹለይ እና ቤተክርስቲያን ክትኮኑ ኣለኩም ኢልናሲ ሽዑይና ተሓሳብ ናብ ቤተክርስቲያን ደይንዕብዮ ትብል መጺኡ ብውልቂ ብግልና ትባይሎ ከመይ ገርና ከም ንዳሉ ብዙሕ ዘረዳእና ብርሃነ ጴጥሮስ እዩ ናይ ካልኦት ተሞክሮ ቤተክርስቲያን ሒዝና ቤትኤል ቤተክርስቲያን ድብል ባይሎ ኣዳሊና ማለት እዩ ብእንግሊሽ እዩ ዳርጋ ኮፒ ናገርናዮ ክንብል ንኽእልና ቁርብ ሞዲፋይ ናገርናዮ ምክንያቱም ላይሰንስ ከነውፅእ ስለ ዝነበረና ኬድና ላይሰንስ ኣውፂና ማርች ናውፂናዮ ማርች 2 እታ መዓልቲ እውን ኣይረስዓን እዛ ወርሒ እዚኣ እግዚኣብሔር ኣምላኽ ኣብ ቤቱ ደው ክንብል ዝደገፈና ትባዕ እብል እግዚኣብሔር ኣምላኽ እቲ ድሰርሕ እሱ እዩ ግን ንሕና መዓይቱ ክንከውን ደሊ ንኽንእዘዞ እዩ ዝደልየና ከምዛ ሎሚ ዝተማሃርናያ ኣነ ኣለኹ ክንብሎ ጥራሕ እዩ ዝደሊ እሞ ብርሃነ ጴጥሮስ ንግስቲ ዙሚ እዘን ሰለስቲኦም ብዙሕ ዋጋ ከፊሎም እዮም ናብታ መጀመርያ ምምስራት ኣብ መወዳእታ 2003 ብ2004 በቃ ብዙሕ ሰንከልከል ምባል ጀሚርና ሰንበት ከየቋረፃ ኣብ ጸሎት ተቢዐን ዝነበራ ሰለስተ ኣንስቲ መንን ኣበባ ንግስትን ሉላን እጽልያ ነረን ኣብዚ እግዚአብሔር ከም ድሰርሕ ብኣናገሩ ዝተረዳእ ኩሉ ሓደ መልእኽቲ መጺና ብዙሕ ሰብ ደይፈልጦ ክኸውን ይኽእል እዩ እቶም ቀዲምኩም ዝነበርኩም ትፈልጥዎ ትኾኑ ጋሽ ገብሪ ዝበሃል ኣሎ ቤተ ክርስቲያን ኣብ ላስ ቬጋስ ከይተመስረተ ናይ ሓበሻ እየ ትብል ዘለኹ ቤተ ክርስቲያን ከይተመስረተ ከሎ በይኑ መጺኡ ካብ ካልእ ስቴት እዩ ድመጽእ ኣብ ዝተፈላለየ ኩርናዕ እንዳኸደ ይጽልይ ነይሩ እግዚአብሔር ኣምላኽ ናይ ሓበሻ ቤተ ክርስቲያን ኣብዚ ይተኸል እንዳበለ እንዳጸለየ ይኸይድ ናቱ ጸሎት ግን ሰሚዑ እግዚአብሔር ኣምላኽ ናይ ኣምሓርኛ ቤተ ክርስቲያን ንሕና ቅድም ኣብዚ ኣሜሪካን ምምጻና ተመስሪቱ ኣብኡ ንግልገል ከም ዝነበርና ክገልጸልኩም ስለ ዘለኹ እዚ ሰብኣይ እዚ እግዚአብሔር ተዛሪቦ ሰለስተ ደቀይ በይነይ ይነብዓለዎ እሞ ኪድረአየን ድብል መልእኽቲ መጺዎ ኣገልግሎት ኣለዎ ቤተ ክርስቲያን ኣለዎ ኣብኡ ክንዲ ድኸይድ ሰንበት መጺኡ ሃሰሲሉ ኣብ ዝተዓጽዎ ማዕጾ ኳሕኳሕ ኣቢሉ ኣትይወን ኣብዛ ፍሎር እዚኣ መወዳእታ ብኔው ደላ ክፍሊ እያ ተንበርኪኸን እንደመዓነረን ኣብ ማእከለን መጺኡ ኣገልጊልወን ከየቋረፀ ብዙሕ ሰንበት ድማ ቃል ኣምላኽ ይካፈለን ነይሩ ኣምሓርኛ ይድዛረብ ኣምሓርኛውን ዘረበውን ብዙሕ ጽሩይ ኣይኮነን ግን ናይ እግዚአብሔር መንፈስ ክንዲ ምንታይ የተሓሕዝ ከም ዝነበረ ማለት እዩ እሞ እግዚአብሔር ይሰርሕ ኣሎ እግዚአብሔር ይሰርሕ ከም ዘሎ ድማ እንፈልጦ እንታይ እዩ ክብሪ ኣምላኽ ደሊና ክንእዘዙ ፍቃደኛ ምስ ንኸውን እዩ እምበር ክእለት ስለ ደለና ኣይኮነን ማንም ብደይ እግዚአብሔር ከንቱ እዩ ከምቲ አንቶ ይዝበለና ጭቃ ኢና ሓመድ ኢና ህይወት ዝሃበና እሱ ስለ ዝኾነ ብኣናገሩ ድማ ክሰርሕ ስለ ድፈቐደ እዩ መዓይተ ይኩንኒ ዝበለና ካባና እንታይ ዝደሊ ፈቃድና ሓራይ ክንብሎ ከይተፈለጠና ንህለ 10 ዓመት ገርና ኣለና ኣብ ቤቱ ተኺልና ሓርጎጽጎጽ ኣይነበረን ክብለኩም አይደለንን ግን ደይተርፍ እዩ ብሕጁን ሓርጎጽጎጽ ኣሎ ንምንታዩ እቲ ዘይድቅስ ጸላይ ኣሎ ገና እቲ ሰዓረ ግን ምሳና ከም ደሎ እንድሕር ንኣምን ኮይና እግዚአብሔር ስሙ ይባረክ እሞ እዞም ሰባት እዚኣቶም ሽሞም ክትፈልጦም ኣትሊስት ክትፈልጥዎም ሓውና ብርሃነ ሕጂ ብሕማም ኣብ ዓራት እዩ ዘሎ እዛ ቤተ ክርስቲያን ድማ ስልዩ ኩሉ ሰዓት ትጽልይ ረቡዕ ኩሉ ሰዓት ኢና ንጽልየሉ ኣብ ቤትና እውን ኩልኩም ትጽልዩኹም እግዚአብሔር ድማ ብልዕልዩ ክብሪ ገብር ኣሎ 8 ወርሒ ሓሊፉሎ ብሕማም ተሃሪሙ ፓራላይዝ ኮይኑ ደይንቀሳቀስ ደይዛረብ ዝነበረ ክብርን ኣምላኽ ይኹን ሕጂ ግን ምንቅስቃስ ጀሚሩሉ ክብለኩም የጋሩኹም ድላ የንቀሳቀስ ኣሎ የዳውን ፓርሻል የንቀሳቀስ ኣሎ ተደጊፉ ሕጂውን ምንቅስቃስ ጀሚሩ ባህ ክብለኩም ሓንቲ ቪድዮ ለሃን ንዓ ክትደርየኩም ባህ በለኒ ግን ትርአይ ይፈለጥኩን ትማል ዝረኸብኩዋ እያ ከይወስደልኩም ጊዜ ግን ሶሪ ሓንቲ ደቂቃ እያ ጋጣሚን ዝዓድል እንድሕር ረኺበሲ ክብርን ኣምላኽ ክንህብ ስለ ዝደለና ጥራሕ ካልእ ኣይኮነን
ንሰባት ተመስገን ኢና ንብል እምበር ካል ኣይኮናን ክንብሎም እቲ ክብሪ ግን ክወስድ ዘለዎ እግዚአብሔር ኣምላኽ እዩ መብተና ቅድ ያደለ ሶሪ በኮ ረኺበ ያለሁ አይሎን ከመይ ከም ትረይ ግን አይፈለጥኩም ትረይና ማለት ተዓቢና anyway ትመልእኽቲ እሱ እዩ ሼር ክገብረልኩም ያብተናይ ቫይበር ክብርን ኣምላኽ ይኹን ምክንያቱም ክብሪ ክወስድ ዘለዎ እግዚአብሔር እዩ ንሕና መዓይቱ ኢና ንእግዚአብሔር ፍቓድና እንድሕር ንህቦ ኮይና እግዚአብሔር ድማ በዓና ክብሩ ክገልጽ ደሊ ንሕና ይኮንና ነቲ ለውጥ ነምጽእ እቲ ለውጥ ደምጽእ እግዚአብሔር እዩ ክብሪ ክወስድ ዘለዎ ንእግዚአብሔር እሞኒ በዚ በቃ ንእግዚአብሔር ጥራሕ አመስግኑ ይኽብለኩም ዝደሊ ነዚ ትሪኒቲ ቸርች ዓቢ ምስጋና ክትብሉ ይውን ደሊ ሓንቲ ሳንቲም ኣይንኸፍሎምና ንተርፎ ናይ ፍቕሪ ህያብሲ ኩሉ ነገር እዮም ሂቦምና ጊዜኦም ኩሉ እዚ ሕጂ ናይ ኤሌክትሪክ ኣይንኸፍል ናይ ማይ ኣይንኸፍል ገዛ ኽራይ ኣይንኸፍል ግን ጽይሮምና 10 ዓመት ክብርና ኣምላኽ ይኹን ቤታ ባረኽካ ስለዚ ካብ ማማ ፈቃዱ ብሓንሳብ ኮይንኩም ምስ ኣቦታ ጊፍት ክትቅበልዋ ኢኹም ፈትወኩም ንፍቅረኩም በረኸትና ኢኹም ንስኹም ብሩኻት ስድራ ቤት ማማ ፈቃዱ ክትበኩም እያ ጊፍት ምላኽባርኩም ተቐቢልኩም ታሕቲ ክትወርድዮም ምላኽባረኩም አምላኽ መስገን ቤታ ባረከ ብዬ እሺ ክብርን ኣምላኽ ይኹን እዚ እንዳኾነ ከሎ ብድሕሪኡ ዝመጽእ እምበኣር ብዛዕባ ብጣዕሚ ንፈትዎ ነፍቅሮም ፓስተር ቢኒ ምስ ፀሃይ ምስ ደቆም እዩ ኣምላኽ ዝተመስገነ ይኹን ኣብ ማእኸልና ያለውን ግን ሪኮግናይዝ ክንገብሮም ንፈቱ ምክንያቱ ዓብ ተራ ስለ ዝተፃወቱ ፓስተር ቢንያም ኦንላይን ድሕር ክርእይዎ እዮም ማለት እዩ ብገዲድና ዝገበርና ጌርና ክነርእዮም ኢና ማለት እዩ ኣምላኽ መስገን ፓስተር ቢንያም ፀሃይን ቤተኤል ቤተ ክርስቲያን ካብ ውሕዳት ቁፅሪ ናብ ብዙሓት ነፍሳት ክሳዕ ናብ ኣገገልቲ ምብቃዕ ኣብዚ ክንበፅሕ ዝኸፈልኩም ዋጋ ከነንቐኩም ንፈቱ ኣብ ዘለኹም ሞ ምብዛሕን ምልምላምን ይኹነልኩም ኣምላኽ ዝተመስገነ ይኹን ብቁፅሪ እንዳበዛሕና ንኸይድ ኣለና ደቅና ኣለይ መለይ ይደልዩ መንእሳያትና ድማ ኣለይ መለይ ይበሉ ኣብዚ ክንጠቕሶም ንደሊ ጆሲ ዊ ላቭ ዩ ሶ ማች ጆሲ ዮሴፍ ሓውና ንደቅናን ንመንእሳያትናን ትኸፍሎ ዋጋ ብቓላት ዘይግለጽ ምስጋናን ኣኽብሮትን ኣለና ነዚ መግለፂ ዝኸውን ናይ ፍቕሪ ህያብና ክትቅበል ንቕድሚት ክትመፅእ ዕድመ ካይፈቱን دامقي طاقعي واع دقوهم كم زعيلكم دلو هاليلويا شمي بارك قويتا نعم لها نمسكنا سلا جوسي حاونا هيامنا خانسخا we love you bless you ካብዚ ብምቕጻል ሰላም ሓፍትና ኣምላኽ ዝተመስገነ ይኹን ኣብ ደቅና ትገብሮ ኣበርክቶ we love you so much ሰላም ቤን ኣለኸ ሰላም ሰላም ሓፍትና ንስኺ በረኽቲ ህያብና ኢኺ ንደቅና ተርእዮ መገድን ባህርያትን ብፍቕሪ ዝተሰነየ ትሕትናኽን ኣደነትክን ከይድናቕና ክንሓልፍ ኣይንፈቱን ናይ ፍቕሪ ህያብና መግለፂ ዝኸውን bless you we love you ሰላሚ عصبخ بزوح بقويتا زجن نحنا ناي فقرنا مجلتي أملاهم مسجن أبز خذت كيتا قصنا خن حلف زين دلي نسلام أبقولنا خينات حجزا بيتو قالنا بيلخي بيتو قالنا أبزي نقص علمي أبقوني سلام كوينكي تبركت يوزلقي الجام عصبخي خابقويتا مخاون نفلت معنا خا ناي فقر هيابنا مجلت زخون تاغعيت تعمينا الفتوكي
bless you ዋ ጓልየናስ ያዲት ፈልጦ ጓልየናስ ጓል አስቴር ሃሌሉያ መንፈስ አለው ወደ ዝሆነታት ከመይ ፕሬዝ ጋድ ሽሙ ይባረክ እምበር ካብ ዝቐፂልና ድማ ቸርች ማለት እዚ ክንጠቕሶ ፀንሐና ጥራይ ኣይኮነን ሚድያ ዝበሃል ኣሎ ኣሸር ዝበሃል ኣሎ ሙዚቃ ዝበሃል ኣሎ ብዙሕ ነገር ማንም ክሪኦ ዘይክእል ልዕሊ ዓመይ ዝኾነ ናይ ብዙሓት ልዕሊ ዓቕምና ዝኾነ ስራሕ ዝሰርሕ ንፎቶ ነፍቅሮን እያብ እያብ ሓውና ንስኻ በረኸትና ኢኻ ሰብ ክሪኦ ዘይክእል ብዙሕ ስራሕ ብምስራሕ ዝምስከር ኣበርክቶ እንዳገበርካ ብትግሃት ብዘይ ምጉርምራም ብትሕትና ብዓቕሊ ትገብሮ ኣገልግሎት ብቓላት ክንገልጾ ኣይንኽእል ኢና ዓስኻ ካብ ጎይታ ብዙሕ ምዃኑ ንፈልጥ ንሕና ድማ መግለፂ ኣድንቖትናን ፍቕርናን ህያብ ጣቕዒት we love you በረኸትና ካስኻ እያብ ማለት ፍሉይ ተፈጥሮ እዩ ፍሉይ ፍጥረት እዩ ትፈልጡ ኢኹም ምሽኩላትኩም ኣምላኽ መስገን እግዚአብሔር ንእያብ ስለ ዝሃበና ሽሙ ይባረኽ ጽልዩ ከለኹም ሓንቲ ጸሎት ከይትርስዑ ካብዚ ስቴት ሙቭ ከይገብር ኣምላኽ መስገን ካብዚ ብምቕጻል ንፈትዎ ወድና ናሆም ኣቤለኻ ምስ ትምህርቱ ምስ መጽናዕቱ ዝገብሮ ዋጋ ዝኸፍሎ ዋጋ ምስ መዘምራን ኣብዘይ ግዚኡ ኣብዘይ እዋኑ ብዙሕ ዋጋ ዝኸፍሎ ሪኮግናይዝ ክንገብሮ ንፈቱ ስለዚ ነዛ ዘዳለናያ ናይ ፍቕርና ህያብ ክትቀበላ ደስ እንዳበለና ንህበካ ናሆመይ we love you ጣቕዒት we love you በረኸትና ካስኻ ክንደ ደስ ይብል ክንደ ዝኣኽሉ ብሩኻት ሰባት ክህልውኻ ከም ዝበሉ በቃ ዘደንቑ ሰባት ኣምላኽ መስገን ሃሌሉያ ካብዚ ብምቕጻል ደሳለ ኣብ 34 ሳብስክራይብስ ገዲፍዋ ዝኸደ ሕጂ ኣብ 3000 ክትበፅሕ ዝገበራ ሚድያና ሽምፅዋዕ ኣይድልየን እዩ ራእይ ኣበለኻ ራእይ we love you so much come on ራእይ ወድና እቲ ኣብ መዘምራን ሚድያን ትገብሮ ዘለኻ ዓበይቲ ነገራት መግለፂ ዝኸውን ቃላት የብልናን ምስ ትምህርትኻን መጽናዕትኻን ህራይ እንዳበልካ ትእዘዙ ምእዛዝ ብጣዕሚ ዝድነቕ እዩ ንእሽተይ መግለፂ ፍቕርና ትኸውን ሃሌሉያ ጣቕዒት እስኪ ጣቕዒት we love you ራይ amazing ኣምላኽ መስገን ክብሪ ንጎይታ ይኹን ሕጂ ሽምኩም ደይ ተፀውዑ ሽምኩም ሓፍ ተፍሪ ኦኬ እምበኣር ሶፋር ካብ ዝረኣናዮ ሰንበት ምግቢ ከይበላዕኹም መፂኹም ገዛ መግዛእ ዝኹን ዳውን ፔይመንት ዝኣክል ገንዘብ ዘቐመጥኩም ትሕመዩ ሰባት ኣብ ቸርች ከም ዘለኹም ዲያቆናት ነጊሮምን ኣለዉ እዚ ኻ ውፅኢት ናይ ናፃ ቤላ ናፅነት ሓፍትና እቲ ኣብ ማሕበርና ትኸፍልዮ ዋጋ ብጣዕሚ ዝነኣድ ከይሰልከኺ ሰንበት ዝብላዕን ዝስተን ጌርኪ ንሕብረትና ተማሚቑ ክዓቢ ብዙሕ ዋጋ ትኸፍልዮ ብጣዕሚ ክነድንቐ ክንፈቱ we love you so much በረኸትና ይኸስኺ ቀሊል ኣይኮን ሰንበት ሕምባሽ ማለት ሓደ ግዜ ቶም ንገብራ ብጣዕሚ ከበደ ብንግሪ መገዲ ክተቕሳ ዝፈቱ ብሩኻት ኣብ ዘለኽን ማማ ፈቓዱ ረቡዕ ፍራሃፍተይ ድማ ከምኡ እንዳገበርክን ኣምላኽ ዝተመስገነ ይኹን ትኸፍሎ ዋጋ we appreciate you we love you so much በረኸትና ይኸስኽን ኣምላኽ ዝተመስገነ ይኹን እዛ ማሕበር ከም ማሕበር ከምዚ ኢላ ክትከይድ ንሕና ዘይንፈልጦ ብውሽጢ ስራሕ ዝሰርሑ ሽማግለታትና we love you guys ብሩኻት ኣገልገልትና ንዓና ዝሃበና ኣምላኽ ክብሪ ይኹን ነው ኣሜን ዶ ከም ኩላትና ናብራኹምን ህይወትኩም እንዳገበርኩም ነቲ ትኸፍልዎ ብዙሕ ዋጋ ኣፍልጦ ክንህብ ደስ ይብለና ኣለና ዲ ህያብ እቶም ህያብ ደይ ፈትዎ ደ ወሰድኩ ማለት እዩ ከይደግሙ ድዩ እሺ እምበር ኣምላኽ መስገን ክትመፂኹም መን እዮም ተሪፎም ደሎ ፍትዊ ኣማን
ሄኖክ praise God ጣቅዒት love you. ጣቅዒት ሄኖካ ዋው we love you ሄኖኬ ከይምንጥለኩም ሓስበእታ ናይ ኒው ይር ከይምንጥለኩም ተጠንቀቁ ሒዝኩም ዘለኹም ኦኬ ፍጭሃውና we love you so much نبارك ملاحظ مسكن يكون حجة قتيل هذا الله هياب تاز حسب كهم بابا مش عايز تكبريخ رئيس قاد يسوع قويتايو نفوتوكا أجلجالي باستر قويتهم قارحن متأخا سلزم متأخا بحي بلنا ناي قويتا عكايتا حاونا باستر قويتهم بمتأخا بروح بزوح تباريخنا نفسنا لمليمة سلت زخفل كايو واقع أزينا كنا مسكنا كان فوتو ስለዚህ ነዚህ ዘዳለናዮ ናይ ፍቅሪ ኣኽብሮት ህያብ ዝኸውን ሓፍትና ኣስቲ ዘዳለወትላ ናብኣ ክሓልፍ እየ ቴንክ ዩ ሓንቲ ነገር ግን ቅር ትብለኒ ኣነስ ንፓስተር ጎይቶም ኣነ ጥራይ ዝፎቶ እዩ ዝመስለኒ ነይሮም ቀኒ امين قويتا بارخ امبار شلمات تدلي حيتكم محافظ بالحساب نيكست يير صبو غيركم سرحو افچرش تساتفو اغلغل هاليلويا بريز جاد ودينا سلازم بار تحت وريدنا كنبلعنا املاح زدالونا بركتالو املاح باركم وي لاف يو سو ماتش 20 عمت كنبعل زردانا املاح شمي بارخ وتم زي تغلغلو اغلغلو وتم امالنا زي ملاخم امالنا تملو كنسفعينا كنورسينا امين دو